የቐንየልና ሮማና ሓፍተይ፣ የቐንየልና እውን ከምኡ ኮታና። ዶክተር ሞጎስ ድሕር ኣለኻ ኮንካ? እወ፣ እወ፣ ኣለኹ። ስማዕ እንተለኹም ሓደ ሓደ በሉኒ ክቕጽል። እወ፣ ጽቡቕ ትስማዕ ኣለኻ ሞጎስ ሓወይ። Thank you. Thank you ሮማና፣ thank you. ከምዚ ዮሃንስ ትበሎ ትገብረዮ ዘለካ በጣም I think ተሓስ እውን ክሰምዓ ጸኒሐን። ምስ ተሓዝካ ኣነ ዞባዊ ምምሕዳር እንዳሰራሕኩ እሳ ከዓ ኣብ ፋይናንስ ኮይና ብቐጻሊ ንራኸብ ነርና። ተሓስ ከዓ ካብተን ሓንቲ ዘድንቐን፣ ሓንቲ፣ እቲ ዘድንቓ ከዓ እንታይ እዩ? ምስቲ ኣብቲ ስራሕ ክንመጻ ከለና ሲ ዝኾነ ሰብ ኣብ ጥቓኣ ጠጠው ኣነ ብብዝሒ ስለዚ ድምፂ ኣሎ። እንታይ ደኣ ኮይኑ? እወ። ኦኬ፣ ሕጂ ኦኬ። ሕራይ እስኪ። ትቕጽል ምናልባት። ሕጂ እንታይ እዩ? ቀጽል። እንታይ ብሓደ ዓቢና፣ ሕጂ እቲ ፔን ርዳእኒ እዩ። ከምኡ ኣብ ኣገልግሎት ጾሮና እውን ድዩ ስዑ ተጋዳላይ ብእምነት ድዩ ዋላ ብእምነት መስፍን፣ ብእምነት መስፍን ሓደ ኣሕሊፍናዮ። ሕጂ እንታይ ክሓትት ደልኩም ንሃይለ ይኹን ዋላ ንሮማና፣ ብፍላይ ሮማና ሕጂ ዝያዳ ጥዕይቲ ምልእቲ ነይራ፣ ድሓር ስንክልቲ ምዃና። ሕጂ እንታይ እዩ? ሓደ እቲ ካብቲ ሕብረተሰብ፣ እቲ ሕብረተሰብና ሲ ኣስንኩል እቲ ሕሉፍ ድንጋጸ ኣሎ። ነቲ ሕሉፍ ድንጋጸ ከዓ እንታይ ይኸውን? ንኣብነት ሲ፣ ክትሕግዞ ክትሓስብ ከለኻ ንሓደ ስንኩል፣ ኖ፣ ኣነ ሓገዝ ኣይደልን እየ ክብለካ ክእል። በቲ ሓደ ሳይድ ከዓኒ ከይሓገዝካዮ ስቕ እንተልካ ድማ እቲ ናይ ውሽጥኻ ስንኩል ስለ ዝኾንኩስ ሓሊፍኒ ከይከይድ ድብል ርእይቶ ዋላ ኣተሓስባ እውን ክህልዎ ይኽእል። ሕጂ ምስ ከምዚ ተኣሳሲሩ ክኸይድ ከሎ፣ ማለት ከይሓገዘካ ምስ ዝኸይድ፣ ክስምዖ ዝኽእል ኣብ ስንክልና ደረጃታት ትፈላለ እንድዩ ክህሉ ይኽእል ዶ ትብሊ? ካልእ ተሓገዘ ባዕሉ ብምኻዱ ካብቲ ሕብረተሰብ፣ እቲ ሕብረተሰብ ነቲ ስንኩላን ከመይ ክሕግዞ ኣለዎ፣ ኢልካ እቲ ሕብረተሰብ ከዓ ክልቲኡ ኣሎ። ገሊኡ፣ እቲ ሕሉፍ ድንጋጸ ነቲ ስንክልና ከዓ ከስንፎ ይኽእል ማለት እዩ። በቲ ሓደ ሳይድ እውን ምናልባት ኣብ ገሊኡ ኣጠማምታ ከዓ፣ ኢንኮምፒተንት ዓይነት ዘይክእል ገይሩ ከዓ ድሓስብ ሕብረተሰብና ከዓ ኣሎ እሞ ነዚ ክልቲኡ ኣዛሚድኪ ከመይ ትርእዮ? ኣንቲ ወይ ትገልጽዮ ዝነበርኪ ብዙሕ ዘይነስተውዕለሉ እቲ ኣብ ቃኘው ዘሎ ኩነታት እቲ ፖሊሲ ናይቲ ስርዓት ህግደፍሲ፣ ንምንታይ ስጋዕ ክንድኡ ስንኩላን ብድዐ ጭካነ ክሕድር ክኢሉ ኢልኪ ትግምቲ? ምክንያቱ እቲ ጥዑይ ዝሓስብሲ ስግኣት ስለ ዝኾነ ክርዕድ ኣለዎ። ስንኩል ግን ኦረዲ ሲ ናቱ ኮይኑ ንዕኡ እዩ እንታይ ኮይኑ ኣብዚ እንታይ ንበልኪ ይብለኪ እዚ እንትትሕቱ የቐንየለይ። ወዲቕካ ኣለኻ ሞጎስ። ኣይትስማዕ። እወ፣ ኦኬ፣ ሃይለ፣ ወዲኤ እየ። ክነተን ክልተ ሕቶ ወዲኤ እየ እኔ። ሕጂ እቲ ሕራይ። ድምፂ ባክግራውንድ ካባኻ ስለ ዝመፀ ናብኣ ክመልሳ። ሕራይ፣ ናብ ሮማና ክነሕልፎ። ክንደይ ሓይሊ ዘጥረኽዎ ኣሕዋተይ ከዓ ምንጥል ኣብ ከምቲ ናይ ቀደም ጋማ። ሕራይ፣ ሕራይ፣ ሕራይ። ያ፣ እወ። ደሓን፣ ትሓቶ ንዓይ ድያ? ብትኽክል ሰሚዕክየን ኣለኺ ድየን? ክልተ ሕቶ እወ፣ እየን። ኦኬ፣ ትኽክል ሕራይ። ሰሚዐ እየ። ሕራይ ሮማና፣ ሕቶ ናባኽን። ያ። ህዝቢ ኤርትራ ከም ርድኢተይ፣ ከም ኣነ፣ ከም ሮማና፣ ክሳብታ ኣነ ሰዓት የድልየኒ እዩ ሓገዝ ኢለ ዝሓቶ ሰብ ክሕግዘኒ ኣይፈቱን እየ። ምክንያቱ እዚ ስንፈት እዩ ዝፈጥረልካ። መብዛሕትኡ ግዜ ከዓ እዚ ኣነ ኣብ ኤርትራ ከለኹ እዚ ዓይነት ባህሪ ነይርኒ። ኣብ ሽወደን ምስ መጻኹ ግን ከም ልምዲ ኣብ ሽወደን ሰብ ንዝሰንከለ ሰብ ባዕሉ እቲ ሰብ፣ ሓቲትካዮ፣ ሓቲቱካ ክሳብ ዘይሓተተካ ኣይትሕግዞን ኢኻ። ብልምዲ ንኣብነት ኣረጊት ሰበይቲ ቢሉስ፣ ኮፍ ክትብሊ ትደሊ ዲኺ ትብላ፣ ኖ ታንክ ዩ ተኢላትካ ኖ ወዲኣ እያ። ተሲእኻ ከምዚ ናይ ዓድና ግን ኮፈል ኣብ ዝደይ ገለመለ ከምኡ የለን። ኮፍ ኢኻ ትሓቶ። ኮፍ ክትብሊ ትደሊ? ኣይደልን እንተኢልካ ኣይደልን እዩ። ከም ሰብ ግን ኣነ ኒሕ ይሕዘኒ ነይሩ። ገና ኣብ እታ ኣዝያ ኒሕ ድሕደረትለይ ከዓ እንታይ እያ መስለካ? ሚሊታሪ ናተይ መብዛሕትኡ ግዜ 79 ኣወዳት ደቂሶም ነይሮም። ሃረምኩሉ መበል 80 ኣነ ጓል፣ ሓንቲ ጓል። ሕጂ መብዛሕትኦም ኣውዶሚን ዝተሃረሙ ነይሮም። መብዛሕትኡ ኣንሶላታተይ ክዳውን ከም ኣውዶሜ። ሕጂ መብዛሕትኡ ግዜ ኩሉ ግዜ ሕማቕ ጨና ናይ ኣውዶሜ ኮይኑ እዩ ድመፀኒ ኣንሶላይ ክዳነይ። ሽዑ እንታይ ሓሲበ? እግረይ ተሃሪመ ኣለኹ፣ ኢደይ ተቆሪፃ፣ ብኸመይ ክዳውንተይ ባዕለይ ይሓፅበን? ማንስትሬሽን ኣሎ፣ ሱታት ኣብ ግምት ኣእቲኻ ከዓ ሰብ ክሓፅበልካ ኣይትደልዮን ኢኻ። ድቃስ ኣይነበረንን፣ በፍፁም ድቃስ ኣይነበረንን። ንኸመይ ገይረስ ክሓፅብ ይኽእል ኣነ? ሽዑ ንመን ዘኪረዮ? ብእግሩ ድስእል ነይሩ እና ተጋዳላይ ሰኣላይ ኣብ ስዊዘርላንድ ተማሂሩ ዳኣተወ እንዳ ኮርያ ገዛ ነበሮ። ነይሩ ኣርቲስት እዩ፣ ብእግሩ ዝስእል ነይሩ፣ ኣይዝክሮን እየ ሕጂ። ዋላ ሰዓት እንድሕር ስኻ ኮንፊደንስ ጌርካ ነብስኻ ደይከኣል ዝተማሰሊ ኢኻ ትቕየር። ብኮንፊደንስ ኢኻ ማለት እኽእሎ ኢልካ ትገብሮ ነገር እንድሕር ኣሊካ ኣብቲ ሰልቺካ ድዩ ወይ ግን ወይ እውን ፀጊምካ ንግዚኡ ሓገዝ ክትሓትት ከለካ ይፈጥረልካ። እንድሕር ንሓደ ስንኩል ኣልሚስካዮ መዓልታዊ ብሓገዝ ክባላሓት እውን ንሱ ኣይክእልን እዩ። ሕጂ ኣብዚ እዩ ዘሎ። ኣብ ኤርትራዊ መብዛሕትኡ ግዜ ግምት ኣለዎ ገሊኡ ሰብ ኣይክእሎን እዩ ዝብል ሓሳብ። ሕጂ ኣነ ብጣዕሚ እዩ ደናድደኒ ወረቀት ኣዝዩ ደሕርቀኒ። ኣብ ድኳናት ኣስቤዛ ገዚአ ኣብ ወረቀት ኣብ ፌስታለይ ወይ ኣብ ቦርሳይ ክመልኦ ከለዉ ብዘይ ሕቶ ሰብ ምንጥል ኣቢሉ እንድሕር ዝሕግዘኒ ኣሎ ወይ ዝኾነ ነገር ዝገብሮ ነገር ብጣዕሚ እዩ ደሕርቀኒ። ምክንያቱ ወላ እውን ንሱ ብሓልዮት ይኹን ግን ግዜ ክበኒ ኣለዎ። ትደሊ ዲኺ? ናይ ሕቶ ናይ ምሕታት ልምዲ ክህልወና ኣለዎ። ሕጂ እና ዘሎ ሕጂ ኣብ ኤርትራ ዝኾነ ሰብ ሕጂ ኣብ ዓድና ዝኾነ ዓብ ሰብ ብዘይ ኢልካ ኢኻ ትገድፈሉ እታ ሴድያ። ግን ይደሊ ድዩ ኣይደሊን ናይ ምሕታት ልምዲ ክህልወና ኣሎ። ኣብ ዓብ ኮፍ ዶ ክትብሉ ትደልዩ ኢኹም? ይቕሬታ ዝሓወይ ክትሓገዝ ዶ ትደሊ ኢኻ? የቐኒየለይ። እቲ ስንኩል ከዓ ናይ ፍሕሽው፣ ብጣዕሚ እየ ደመስግነካ ክትሕግዘኒ ምሕሳብካ፣ ኣብዛ ሕጂ ሰዓት ግን ነብሰይ ይኽእላ እየ ኢሉ ናይ ምምላስ ባህሪ ክህልዎ ኣለዎ። እንተዘይኮይኑ ግን ሓደ ሓደ ግዜ ከማን ሾክ ክትኣትወሉ ኣሎ። ቦግ ኣቢሎም ቦርሳ ካብ ኢድካ ሰራቂ ድዩ ሓጋዛይ ድዩ ኣይርዳእካን እዩ፣ ተሰኪሞም ኢልካ ከዱ። ንሳቶም ኣብ ርእሶም ስንኩል እዩ ዓቕሚ የብሉን። ንስኻ ግን ትደልዮ ዘለኻ ሚዛንካ ንስኻ ነብስኻ ክትመዝና ደሊኻ ኣለኻ። ማዕረ ክንደይ እየ ንዓለም ኢኻ ትሓስበሉ ሰዓት ኣሎ። ኣነ ብዛ ሰዓት እዚኣ በይነይ የዕብያ ሲንግል ማማ እየ ነይረ። ስቲል ከማን ፓምፐራ ነብሳ ምሕፃብ ክሳብ ብስነይ ደሓገዝኩሉ ሰዓት ኣሎ። ኣስናነይ ሕጂ መብዛሕትኡ ተበላሹ እዩ። ምክንያቱ ስካል ናተይ ኤክስትራ ስነይ እዩ። ዝኾነ ነገር ስነይ ወሲኸ እየ ድገብሮ። ሕጂ እሱታት ሳክሪፋይስ ትገብሮ ነገር ኣሎ። ሕጂ ክንዲ ኣነ ብከምዚ ገይረ ዝገብሮ እሞኒ ካልእ ሳይድ ኢፌክት ዝፈጥረለይ ደሓን ሰብ ሓግዘኒ ዝብሎ ሰዓት ኣሎ። ሓደ ሓደ ግዜ ከዓ ብሞራል ንምንታይ ዝብለሉ ሰዓት ከዓ ኣሎ። ሓደ እሱ፣ እታ ካልኣይቲ ሕቶ ዝበልካኒ እዛ ምስዛ ናይ ስንኩላን ኣብ ቃኘው ክሳዕ ከምዚ ደይ ነስተብህለሉ ነርና። እቲ መንግስቲ ሲ፣ ሕራይ ነቲ ካልእ ተራ ዜጋስ እስከ ደሓን ብኸምኡ የብሎ። ኣብ ልዕሊ ጭኩና ስንኩላን ስጋዕ ክንድዚ ጭካነ ምርኣይ በቲ መንግስቲ ማለት ክሕገዙ ዝግብኦም ዘይምሕጋዞም ይግብኦም ዋላ እንዳሃለዎ ከሎ ሲ ካብ ምንታይ ዝብገስ እዩ? እቲ ጥዑይ ሲ ምክንያቱ እቶም ስንኩላን እቶም ሓቀኛ ተጋደልቲ እዮም ኣሰኪሎም። እቶም መሳርሕቶም ንሶም ኣብ ስልጣን ነበሩ፣ እቶም ናይ ብሓቂ ተጋደልቲ እዮም ኮ ሰኪሎም ዘለዉ። እቲ ናይ ብሓቂ ለውጢ ዝደሊ፣ ናይ ልቡ ሞያ ዝደሊ፣ ናይ ልቡ ሃገሩ ከምፅእ ዝደሊ እሱ እኳ እዩ ሰንኪሉ ዘሎ። ወላ እቶም ኣብ ታሕተዋይ ደረጃ ሓላፍነት ዘለዎም እውን እኮ እቶም ወላ ከይሰንከሉ ደኣተዉ ኣብ ታሕቲ ደረጃ ስልጣን ዘይብሎም ኣብ ኣዝዩ ሕማቕ ደረጃ ዘለዉ እውን እኮ ብልቦም ካብ ገዝኦም ወፂኦም ብልቦም ክጋደሉ ብልቦም ናፅነት ከምፁ ዝወፁ እዮም እምበር ብልቡ ዘይሰርሐ መብዛሕትኡ ግዜ ኣብ ኣዝዩ ዝለዓለ ደረጃ ዝበፅሕ ወይ ኣዝዩ ዝበለፀ ነገር እኮ ኩሉ ግዜ እቲ ዘውደኽድኽ እዩ እምበር እቲ ዝፅዕር እኮ ኣይለግን። ኣብ ዓድና እኮ ኢሎም እዮም ካብ በዓል ጣፍሲ በዓል ኣፍ ኢሎም። እቶም ሰብ ጣፍ እኮ ጠፊኦም እዮም። እቶም ሰብ ጣፍ ኣብ ቃኘው ኣለዉ፣ እቶም ሰብ ጣፍ ኣብ ጉድጓድ ኣለዉ፣ እቶም ሰብ ጣፍ ኣብ ታሕተዋይ ደረጃ ኣለዉ። እቶም ሰብ ኣፍ እዮም ነጊሶም ዘለዉ። ኣብዚ እዩ ዘሎ። ድሓር ስንኩል እንታይ እዩ? መብዛሕትኡ ግዜ ኣታክ ወይ ከዓ ኣቴንሽን ዝገብረሉ እቲ ሰብ ኣብ ዓይኒ ናይ ሰባት ዝወድቕ ኣየናይ እዩ ተልካኒ እቲ ዝወዓለ እዩ። 1000 ሰራዊት ተዛሪቡ ኣነ ሓንቲ እየ ሰንኪለ ክንደይ ሰባት እዩ በየነ ሰመረ ኢንተርቪው ገይሩ። ክንደይ ሰባት እዩ ናይ ብዛዕባ ሃገራዊ ኣገልግሎት ሓቲቱ በየነ ሰመረ? ብዙሓት ሰባት። ካብዚ ብዙሕ ሰብ ኣቴንሽን ዝገበረሉ ናተይ ዘረባ ግን ኣነ ውዒለዮ እየ። ስለ ዝወዓልክዎ ምስክርነት ኣለኒ። ትርሓስ ውዒላታ እያ፣ ምስክርነት ኣለዋ። ብምስክር ኢለ ሰብ ክሰምዓኒ ይኽእል እዩ። ሓደ ስንኩል ኤርትራዊ ስንኩል እኮ ኣብታ ፊያት ናይ ኤርትራ ደይቡ ህዝቢ ኤርትራ ንሕና ንጥለም ኣለና ዝብል ነይሩ። ህዝቢ ኤርትራ ሓቆም እዮም ኢሉ ብድድ ምበለ ነይሩ። ኦረዲ በቃ ብምዕባስ ጀሚርዎ። እቲ ዝዓብሶም ደረጃ ቃኘው እኮ ስንኩላን ክኣትዉ ክወፁ ከለዉ ዋርድያ ነይርዎ። ሕጂ ክትሓስቦ ዘለካ ኣቴንሽኖም ኣብ ካልእ ነገር ከይከውን ከ ሰባት ክፍንፍኑ እዚ እንዳ ወታደር እዩ። ስለምንታይ እዩ ቃኘው ስንኩላን ኣብ ቃኘው ምስ ኮኑ ንቃኘው ሰብ ሲቪል ሰብ ብዙሕ ዘይኣቱ ክትሓስቦ ኣለካ። ስለምንታይ? ምክንያቱ ቃኘው እኮ ሰብ ተራ ሲቪል ሰብ ታሴርኡ ትሒዙ ይትኣቱ። ኣብኡ ወታደራዊ ህይወት ጥራይ ዘሎ። እቶም ስንኩላን ኣብ ማሕበራዊ ህይወት ኣትዮም ከስርፅዎ ዝኽእሉ ፖለቲካዊ ጎስጓስ ዝለዓለ እዩ። ሶ ሓደ ኣብቲ ኩነታት ዝወዓለ ሰብ ሕብረተሰብ ናይ ምቕያር ሓደ ዓቢ ተራ ኣሎ። ሕጂ ኣብ ቃኘው እንድሕር ኣቲኻ በቲ ሓደ እንዳ ስውኣት ጥራይ ኢኻ ትርኢ፣ መዓስ እዚ መቓብር ስውኣት፣ በቲ ሓደ እንዳ ታንከኛ ኢኻ ትርኢ፣ ታንክታት ዝዕረያሉ፣ በቲ ሓደ እንዳ ባር ኢኻ ትርኢ፣ ተራ ሰብ ወግዒ ዘለዎ፣ ሓዳር ዘለዎ፣ ህይወት ዘለዎ፣ ንመጻኢ ዝሓስብ ኣብቲ ባራት ኣይውዕልን። ኣበየናይ እስከ እታ ማሕበራዊ ህይወት፣ ኣብ ማሕበራዊ ህይወት ወይ ኣብ ተራ ናይ ሲቪል ሰብ ኣትዮም ስንኩላን ማሕበራዊ ህይወት ጀሚሮም ትብሎምስ ኣበይ እያ? ኣብ ኤርትራ እስከ ኣበይ ኣላ? ተቃኘው እያ፣ ተቃኘው ሕሰባ፣ ተቃኘው ኣብቲ ሰርክል ኣብቲ ቃኘው ዘሎ ማሕበራዊ ህይወት ሲ እንታይ ይመስል? እሱ ኢኻ ክትሪኦ ዘለካ። ኣብቲ መዓስከር ኣቲኻ ከዓ እንታይ ኣገልግሎት ኣሎ? ንኣብነት ምስ ማሕበራዊ ህይወት ዝተኣሳሰረ ካብ ሓደ ባር ቶፕ 5 ወላ ገለመለ ኢሎም ዝኸፍትሎም ሓደ ዝኾነ ፋብሪካ ነቶም ስንኩላንስ ኣክቲቪቲ ክኾኖም ዝኽእል እንተዝኸፍቱ ምሓሸ። ግን እሱ እንድሕር ከፊቶም እንታይ ይኸውን? ለውጢ ክሓስቡ እዮም እቶም ስንኩላን። ብገንዘብ ክሓስቡ ከም ዘይክእሉ ንኸምኡ ብዘይካ እታ መዓልታዊ ህይወቶም ጥራይ ክሓስቡ ከም ዘለዎም ጥራይ ገይርዎም። ንፅባሕ ክሓስቡ ስለ ዝጀመሩ እዮም ነስመራ ክመፁ ምስ ሓሰቡ ኣብ መንገዲ እቶም ናይ ማሕበር ብምርኩስ ድዮም ብገለ ድዮም ተሲኦም ናይ ፅባሕ ክሓስቦ ኣለካ። እሱ ደሓር ስለምንታይ እዮም ስንኩላን ከም ዝተንከሉ ይግለሉ ነይሮም? ስንኩላን እኮ ካብ ሜዳ ምስ ተንከሉ እኮ ፖርት ሱዳን እዮም ክኸዱ ነይሮም። ፖርት ሱዳን ስንኩልን ቆልዓን ዳርጋ ሓደ እዩ። ስንኩላን ቆልዑት ህፃውንቲ እንዳ 17 ኤርትራ ዝኣክል እንድሕር ነይሩ ስለምንታይ ስንኩላን ንፖርት ሱዳን ክኸዱ ነይሮም? እጂ ስንኩል ኣዝዩ ሕብረተሰብ ናይ ምቕያር ዓቕሚ ኣለዎ። ንሓደ ተራ ሙሉእ ሰብ ክልተ እግሩ ክልተ ኢዱ ኣብ ፅርግያ እንድሕር ተባኢስካዮ ሃሪምካዮ ሰብ ከተዓርቕ ብዙሕ ኣይህንደድን። ንሓደ ስንኩል ክትሃርሞ ተሪኢካ ሰብ ግን ብዙሕ ሪኣክት ኣለዎ፣ ብዙሕ መልሲ ኣለዎ፣ ብዙሕ ነቐፌታ ኣለዎ። እሱ ክትሪኦ ኣለካ። ሕጂ ስንኩል ሲ ናይ ነገራት ናይ ምብራዕ ሲ ብጣዕሚ ሓያል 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 ኣለዎ እምበር ብኡ መንገዲ ይመስለኒ ኣነ መንግስቲ ኣቴንሽን ገይሩ። ድሓር ከዓ ይፋለጡ እዮም ነንሕድሕዶም እያ። ስለዚ እንታይ እሞ ክብለካ። ቴንክ ዩ ሮማና ሓፍተይ፣ ኣዘኻኺርክኒ። ኣነ ንርእሰይ ብታሴራ እየ ዝኣቱ ነይረ ብቃኘው ዋላ ስንኩል ከለኹ ኖ። ኣዘኪርክኒ እያ ዘይቀላለም። ዋው፣ ሕራይ ሓድነትና ሓፍተይ፣ እስከ ቀጻሊ በዓል ተራስ ክሃብና ክሓትት ሕቶ። I think, okay, ጽቡቅ። ሕራይ። መርሓባ፣ thank you። ቀጽል ሕራይ። ሓድነትና። ኦኬ፣ ያኔለይ ጎተና። ንጋሻና እዚ የመስግና። ብዙሕ ግዜ ኣብ ዝተፈላለየ ኣጋጣሚ ክሪኣ ከለኹ ሩማና ሓፍትና መዓስ እየ ዕድል ረኺበ ብኣካል ድዩ ወይ ኣእዳዋ ዝጭብጣ ካብቲ ዝምነዮ ዝነበርኩ ማለት እዩ። ግን ኣብዚ መስመር እዚ እውን ዳርጋ ከም ዝጨበጥኩ ከይዝወስዶ እዛ ናይ ሓደ ካብዞም ኣድሚን እያ እውን። ብጣዕሚ ብዙሕ ብዙሕ ዘይተፀበኽዎ ነገር ኢና ተማሂርና። ኣዝዩ ዝገርም እዩ። ኣነ ውሱን ፍልጠት እዩ ነይሩኒ ኣብዚ ናይ ስንክልና። ሕቶይ እንታይ እያ? ኣብቲ ስንኩላና ዝተሃርሙሉ እዋን ስለምንታይ ህዝቢ ኤርትራ ቁጥዐ ዘይረኣየ? ምናልባት ቁሩብ ክብድ ክትብል ትኽእል እያ፣ ምክንያቱ ንኩላና ትምልከት እያ። ግን ሓደ ካብቲ ንዓይ ዝመስለኒ ሲ እቲ ኣፍልጦ ኣብ ስንክልና ዝተፈላለየ ስንክልና ንእሽቶ ድዩ ማእከላይ ድዩ ከቢድ ድዩ፣ ግን ካብ ገለ ነገር ከም ዘትረፈካ እሞ ዝያዳ ሓላፍነት ሓለፋ ከም ዘድልዮ፣ ዝኾነ ሰብ ሓላፍነት ከም ዘለዎ፣ ክሕግዞ ከም ዝግብኦ፣ ብሓፈሻ ፍልይ ዝበለ ትሪትመንት ከም ዝግብኦም ስንኩላንና ሲ ጎስጓስ ኣይተገብረሉን ዶ ኮይኑ ይስምዓክ? ኣብቲ እዋን እቲ ብዙሕ ክዝረብ ድለ ኣይነበረን። ኣብቲ ሕብረተሰብና እውን ብዙሕ ምርዳእ ኣይነበረን። ክቁጣዕ ኣይተኻኣለን። ካብዚ ዝብገስ መስለኒ እሞ ኣብዚኣ ምሳይ ትሰማምዑ ዶ? ካልኣይቲ ከዓ ንኣብነት ኣብ እንግሊዝኛ ብፍላይ ኣብዚ ናይ ዓይነ ስውርን ንኣብነት ቪዥን ኢምፐርመንት ዝብሎ ኣሎ። ሕጂ እዚ ሙሉእ ብሙሉእ ስንክልና ዘይኮነስ ደሓን ዝኾነ ማለት እዩ። ክርኢ ይኽእል እዩ ቁሩብ ብፍላይ ኣብቲ ተርሚኖሎጂ ክመፅእ ደልየ። ኣብቲ ዘራርባ ሲ ስንክልና ኣብ ናይ ዓይኒ ኣለና ዲ ካልእ ፍልይ ዝበለ ነቲ ቪዥን ኢምፐርመንትን ነቲ ብላይንድን እንጥቀመሉ ቃላት ማለት እዩ። ታንክ ዩ። ኦኬ፣ ሰሚዕክየን ኣለኺ ሩማና ሓፍተይ? እታ ቀዳመይትን ስለምንታይ ሪኣክት ዘይገበረ ወይ ከዓ ግብረ መልሲ ዘይወሰደ ህዝቢ ኤርትራ እንዲ ድብል። ኣነ እኳ ቆልዓ እየ ነይረ ሽዑ ሰዓት 94 ከባቢ 13 12 ዓመት እየ ነይረ ነቲ ናቱ ሰዓት ግምት። ደሓር ግን ኣብ 98 ተመሊሰ ምስ ቃኘው ኩነታቶም ክዕዘቦ ወላ እኳ ኣይዛረቡ፣ ከም ዝመስለኒ ወይ ከም ርድኢት ናተይ ህዝቢ ኤርትራ መብዛሕትኡ ግዜ እንታይ ፀገም ኣለዎ መስለካ? ከምዚ ቀልጢፉ ግብረ መልሲ ናይ ምሃብ ልምዲ የብሉን፣ ስክፍታ። ድሓር ከዓኒ ከም ካልኣይ ከዓ ክሳብ ኣብ ኣፍ ደገ ገዝኡ ናይ ዝበፅሖ ናይ ስቕ ጠባይ እዚኣ ኣላቶ ይመስለና ኣነ። ንኣብነት ናይ ስንኩላን ጥራይ ኣይኮነን፣ ናይ G15 ከማን ክትሓስቦ ከለካ ሕጂ ናይ ጉጅለ 15 ንዓቶም ሪኣክት ኣይገበሮን ህዝቢ ኤርትራ። እሰሩ ኣለዉ። ስለምንታይ? ናይ ስለምንታይ ሕቶ ኣየማዕበልናን። መጀመርታ ምስ ርእይቶ ነቐፌታ ርእሲ ነቐፌታ ሒዞማ ተጋደልቲ ኣትዮም ኣይቀፀለትን። ሽዑ ካብ 94 ስንኩላን ክሓቱ ጀሚሩ ተቆፅያ። ወላ ሽዑ ዝሳዋ ከለና ከማን እኮ ነቐፌታ ርእሰ ነቐፌታ ብጣዕሚ እዩ ደቕፅዓና ነይሩ። ደይትርስ ከለኹ ምስ 53 ሰዓት ተኣሲረ ነይረ። ብምንታይ ተኣሲረ መስለካ? ብዛዕባ ናይ ድኳናት ናይ ሓይልታት ዘለዉ ሲ ሲቪል ተኸደኑ ዝብል መፂኡ። ኣብ ቀዳሚ ሰንበት ወታደር ሲቪል ክኽደን ኣለዎ፣ ወታደራዊ ክዳን ኣውፅኡ ኢሎም። እሺ፣ ንሕና ከም ሰብ ኣነ ሽዑ ኣኼባ ሙሉእ ተዛሪቡ። ንሕና ከም ሰብ ዕረፍቲ ሲ 2 ዓመት ጌርና ኣይከድናን። ድሕር ደይከድና ሲቪል ካበይ ከነምፅእ ኢና? ሲቪል እንድሕር ክንገዝእ ኮይንና ከዓ ብሓፋሽ መሻርፍና። ንስኻትኩም በብ20 ቅርሺ ዶ ኣምፃኹሞ ካምቻታትን ስረታትን ብ40ን ብ50። ስለዚ እዚ ኣካይዳኹም ሲ ብላዕሊ 1 ቅርሺ ዶ ትቡና ብታሕቲ 5 ቅርሺ ትሰርቁና ኣለኹም ኢሉ እዮም። ርግፅ እዩ ከዓ፣ ምክንያቱ ካብ ስድራና ዝመፀና ወሲኾም እዮም ድሕድጉና ነይሮም። እታ 50 ምስ ህቡኻ መሻርፍ ንሳቶም ግን ቢዝነስ ዝገብሩሉ ካምቻ ሸጥዎ በብ20 ደምፅዎ ብ50። ሕጂ እዚ ዓይነት ባህሪ እኩም ነቐፌታ ናይ ርእሰ ነቐፌታ ኣሚቶሞ እዮም። ወላ ኣብ ሓይልታት ከለካ ሕጂ እንድሕር እዚ ጌጋ ኣሎ ኢልካዮም፣ ኦኬ ክንሪኦ ኢና ብሉካ። ሽዑ ብፕራይቬት እዮም ዝፅውዑካ፣ ትእሰር፣ ትቕፃዕ። እሱታት ሕጂ ህዝቢ ኤርትራ ኣየስተውዓለሉ። ተጋደልቲ ንባዕሎም እዞም ስንኩላን ካብ ማይ ሓባር ክወፁ ከለዉ ሽግሮም ደቅና እንታይ እዩ ኢሉ ዝሓትት ሰብ ኣይነበረን። ምክንያቱ ኣብ ሆ ጥራይ እዩ። ስቲል ክሳብ ዝቐረባ ግዜ ብሕልና ከማን እዞም ናይ ላምፓዶዛ ምስ ተቐሩ ኣየድልየናን እዩ እቱም ህዝቢ ጌጋ ንገብር ኣለና ኣይንስዕስዕ ኢና ሕጂ ናይ ሓዘንና ሰዓት እዩ ዝብል ሰብ ነይሩ። ኣብ ሆ ኣብ ፌስቲቫል ካባይ ጀሚርካ ዋላ ኣብ ደገ መፅየ ከለኹ ከማነ እስከ ደሓን ኣሕዋትና እዮም ፅባሕ ስእረሙ ደኾኑ እንዳበልና በብገበርዎ ነገር ኦሆ በቃ ጓይላት። ደሓር ግን ሕጂ ህዝቢ ኤርትራ እቲ ዘጋጠመ ነገር ቀልጢፉ ግብረ መልሲ ናይ ምሃብ ሕጂ ከዓ ኣብቲ ቀልጢፉ ግብረ መልሲ ናይ ዝህበሉ ሰዓት እቲ ብስለት ከዓ የድልዮ እዩ። ምክንያቱ ሓደ ሰብ እኩል ዓቕሚ፣ እኩል ፍልጠት፣ እኩል ስለምንታይ ናይ ምባል ሕጂ እሱታት ኣሎ ሓደ ፀገም። ካልኣይ ከዓ ክሳብ ኣብ ኣፍ ደገ ገዛኻ ትበፅሕ ከዓኒ ናይ ስቕታ ባህሪ ስቲል ኣለና፣ ሽግር ኣሎ። ኣነ ሰንኪለ ንገዛና ኣቦይን ኣደይን ንዓይ ይካትዑለይ፣ እቲ ጎረቤት በቃ ኢግኖር እዩ ዝገብሮ። በዚ ብምንታይ ኢኻ ትሪኦ? ወላ እውን እዚ ናይ ሊብያ ንኣብነት ኣብ ኣስመራ ዝኣክል እናተቐበልዎ ከለዉ ሓዋላ ስቲል ስለምንታይ ኣብ ኣስመራ ዝኣክል ሓዋላ ይቕበል ኣሎ? ናይ ደቅና ዝተሸጥሉ መን እዩ ዝቕበሎ ዘሎ ኢሉ ኣብ ዞባታት፣ ኣብ ኣውራጃታት ወይ ኣብ ወረዳታት ወይ ኣብ ምምሕዳር ኣብ ኣኼባ ጠጠው ኢሉ መዓንጣ ገይሩ ዝሓትት ህዝቢ የለን። እሱ እዩ ሽግርና። ኣብ ደገ ኢና ንዛረብ ዘለና እምበር ኣብ ኤርትራ ዘሎ ህዝቢ መዓንጣ ገይሩ ጠጠው ክብል ዝኽእል ክሳብ ሕጂ ብዙሕ የለን። ማለት ህልው ኮኑ ግን ኣይሓቱን እዮም። ምክንያቱ ብፍሉይ ሽዑ ነቐፌታ ወይ ርእሰ ነቐፌታ ጌርካ ተባሂሉ ተታሒዙ ይእሰር። ስለምንታይ ተኣሲሩ ኢሉ ሽዑ ብድሕሪኡ ዝካትዐሉ ሰብ የለን። ንኣብነት እዚ መፅሓፍ ዝሓተመ ሕጂ ብርጋደር ጀነራል ኣብርሃ ድዩ ዝበሃል ኣብዚ ቀረባ ግዜ ንኢሳያስ ኣንፃሩ ዝፀሓፈ ሚኒስተር ብርሃነ በርሀ። እወ፣ ና እሱ ክእሰር ከሎ ሕጂ ከም ስርዓት ሪኣክት ገይሩ ሰብ ሆ ሆ ሆ ኢሉ ኣበይ ኣሎ ሕጂ ይሓተሉ ሰብ ኣይሓተሉ። ንመን ወሪዳቶ እታ መዓት? ነቶም ስድራ ጥራሕ። ሕጂ እዋ እንድሕር ከምዚ ኮይኑ ህዝቢ ኤርትራ ደኣ እንታይ ገደሰና ንመን ግሕሾ ኢልና። ያ ንሕና እኮ ስንኩላን ዓብ ስእሊ ኢና ንዓኻትኩም ነዞም ህዝቢ ኤርትራ። ንዓና ዝወረደና ንሳቶም ከም ናይ ሓባርካ ዓብ ስእሊ እዮም ንዓና። ንዓኣቶም ዝወረዶም እንታይ ገድሽና? ንኣሳቶም ሰንኪሎም ካብ ሞሳ ይረኸብሉን እንታይ ኣምሲልና ኢና ንሕና ኸ ከምዚ ንኣቱ? ኣብ ከምኡ ደረጃ ወዲቑ። ናይ ሓጂ ሙሳ ዝነበረ ኣድማ እውን እኮ ሓደ ዓብ ስእሊ እዩ ንህዝቢ ኤርትራ። ናይ ሓጂ ሙሳ ዝነበሩ ሆ ኢሎም ደገ ወፂኦም ሓጂ ሙሳ ሰባር ዳቆርዓ ተባሂሉ ዝኩሉ ደገ ዝወፀ በብሓደ ተለቂሙ ተኣሲሩ። ስለምንታይ ተኣሲሮም ኢሉ ጠጠው ዝበለ ሰብ የለን። ስቲል በብ20 በብ10 ፍትሑ ኣለዉ። ክሳብ ሕጂ ከዓ ቀረባ ቤተሰበይ ኣሎ ዘይኣትኹም ዘይተባሃለ። ሕጂ ኣብዚ ደረጃ እዚ ኢኻ ትወድቕ። እንታይ ገደሰኒ ተዓዲ ዶ ንበይነ እያ ኣብኡ ኢኻ ትወድቕ። ሕጂ ህዝቢ ኤርትራ ኣብ ከምኡ ደረጃ ዝበዝሐ ወዲቑ ኣሎ። ካብኡ ብምንታይ ንወፅእ ኢና ኢና ንሓስብ ዘለና? ኦረዲ ህዝቢ ኤርትራ ሕጂ በቃ ኣብ ስድራይ ኣብ ነፍሰይ ጥራይ ኣይትምፃኒ። ሕጂ ኣብ ከምኡታት እሱ እዩ እቲ ዝኸፍአ ሽግር ኮይንዎ ዘሎ። ከም ካልኣይ ሕቶ ዝበሎት ብዛዕባ ስንኩላን ህዝቢ ኤርትራ ስንኩላን፣ እቲ ሕቶ እንታይ ነይራ እሞ? ብፍላይ እታ ካልኣይቲ ናብ ዓይነ ስውራን ዘተኮረት እንድያ። ዓይነ ስውር ሲ ከምዚ ኣብ ኢንግሊሽ እንድሕር ደኣ ኮይኑ፣ ጠቕላላ ዘይርኢ ድሕር ደኣ ኮይኑ ብላይንድ ወይ ቶታሊ ብላይንድ ትብሎ። እንድሕር ደኣ ቁሩብ ዝርኢ ኮይኑ ከዓ ፓርሻሊ ብላይንድ ወይ ከዓ ቪዥዋሊ ኢምፔርድ ገለ ትብሎ። ኣብ ትግርኛ ሲ ከምኡ ዝዓይነቱ ፍልልይ ኣለና ዶ እዩ ዝብል ዘሎ? ኦፍኮርስ ኣለና። ሕጂ ምኽንያቱ እሱ ኣለና ከማነይ፣ ኣብ ዓይኒ ምትእሳር እንድሕር መፂኻ ሕጂ፣ ጋህሚ ዘለዎ ሰብ ይበሃል። ንኣብነት ጋህሚ ኣለዎ፣ ጋህሚ ዓፂውዎ ይበሃል። ቁሩብ ጩራ ድርኢ ሰብ ተኮይኑ ሕጂ ጋህሚ ኣለዎ እዩ ዝበሃል ብልምዲ። እንድዕ ናበይ፣ ፅቡቅ ኣለኻ። ፅቡቅ ኣለኻ። እንድዕ እምበር ዓይኒ ዝያዳ ስለ ዝቐረብካ ናብ ዓይኒ ፀገም ጋህሚ ኣለዎ ይበሃል። ሕጂ ንኣብነት ዓይኑ እንድሕር ዕፁው ኮይኑ እምበር ጋህሚ ኣየርእየንን ይብለካ ናይ ጩራ። እዛ ኣብ ኤርትራ ልምድቲ ዘይኮነት እዛ ናይ ሕብሪ ብላይንድ እያ ዘላ። እሱ ልሙድ ኣይኮነን። ሰሚዐዮ ወላ እውን ኣይፈልጥን። ሕብሪ ክፈሊ ይክእል። ኣነ እውን ኣይፈልጦን እየ ኣብ ኤርትራ ከለኹ ምስ መፃኹ። ኣብዚ ምስ መፃኹ ግን ናይ ሕብሪ ዓይነ ስውር ዝበሃል ኣሎ። እሳቶም እዮም ንሕና ኣብ ዓድና ዘይፈልጡ። እዞም ናይ ሕብሪ ዓይነ ስውር ንኣብነት ፃዕዳን ፀሊምን ጥራይ ዝርእዩ ዓይኖም ካልእ ሕብሪ ክፈልዩ ዘይክእሉ ሰባት ኣለዉ። ኣብ ስደት ምስ መፃኹ ፈሊጠዮ ማለት እዩ። ግን ኣብ ኤርትራ ግን ኣጋጢምኒ ይፈልጥ እዩ። ካልእ ከም ዓይነ ስውር ግን፣ ኣየብልዎን ኤርትራ ደኣ እሞ፣ ኣብ ኤርትራ ደኣ እሞ ወላ ከይዓወርካ እኮ ኢኻ ትዓውር። እንድሕር ኣብቲ ብኔጋቲቪቲ እንድሕር ሰብ ከልዕሎ ጀሚሩ፣ ንኣብነት እንድሕር ዕውር ሙሉእ ዓይነ ስውር ኮንካ፣ ወላ እውን ትዕውር እኮ ዕውር ክበሃል ኣይግብኦን እዩ። ናሽናሊቲ ናቱ ናይ ባዕሉ ናይ ክብሪ ስም ኣለዎ፣ ዓይነ ስውር እዩ። ዓይነ ስውር ሓውላል ትኾንካ እውን እኮ ሓደ ፓርት ናቱ እዩ። ኣብ ኤርትራ ትፅረፍ ኢኻ ኣሎ። ዓይኑ ድሓውለለስ ጠንባር ይብሉኻ፣ ፉንቲ ይብሉኻ። ሕጂ እሱታት ኣሎ፣ ሕውላል፣ ተኣሽሙ ከዓ ኣሎ፣ ሓበላ ሕጂ ንኣብነት ሓባል ዓይኒ ወይ ሓውላል። ካልእ ከዓኒ፣ ገለ ከዓ ፃዕዳ ኣብ ዓይኒ፣ ፀሊም ዓይኒ ከዓ ፃዕዳ ዝመፆም ሰባት ኣለዉ። ከምዚ፣ እሱ ሓበላ እዩ። ዓፅሚ ዓይኒ ዝበሃል ኣሎ። ሕጂ ብዙሕ ምስ ዓይኒ ዝመፅእ ሲ፣ እቲ ብባህላዊ መንገዲ ዝኸይድ ብዙሕ ነገራት ኣሎ። ዓፅሚ ዓይኒ ይብሉኻ፣ ዓፅሚ ዓይኒ ኣለኒ፣ ብዙሕ ኣየርእየንን እዩ፣ ወይ የሕክኸኒ፣ የሳርሐኒ፣ ይኽልክለኒ እዩ ይብሉኻ። እሱታት ፀገም ዘለዎም ሰባት ኣለዉ። ሕጂ ምስ ዓይኒ ዝተሓሓዝ ሲ፣ እቲ ቤዚካሊ ትግርኛ ወይ መሰረታዊ ትግርኛ ዓይነ ስውር ኣሎ። ከም ፀርፊ እንድሕር መፂኻ ዕውር እዩ ድመፅእ፣ ብድሕሪኡ ዝመፂኻ ዓይነ ስውር ናይ ክብሪ ስሙ ማለት እዩ። ዓይነ ስውር ይብሉኻ፣ ሓውላል ይብሉኻ፣ ሓበላ ይብሉኻ፣ ጋህሚ ዝሓዞ ይብሉኻ፣ ብዙሕ ነገር ኣሎ። ስኩልታት እየ ዝፈልጥ ኣነ። ብዛዕባ ናይ ስንክልና ኢድ ግን ጨርሽካ እንድሕር ደይትርኢ ኮንካ፣ ከምዚ ናተይ ሕጂ ጨርሽካ እንድሕር ደይትርኢ ኮንካ ዓይነ ስውር ይበሃል። ዓይነ ስውር ጨርሽካ ጩራ ርኢ ይበሃል። ኣይርእን ማለት እዩ። እንድሕር ደኣ ትርኢ ኮንካ ንእሽተይካ ራሬት ይበሃል ኣብ ትግርኛ ሕጂ። ሓዳሽ ትምህርቲ እያ ንዓይ። ራሬት ይበሃል። ቁሩብ ራሬት ኣለዎ። ምናልባት ኣብ ቅድሜኻ ገለ ነገር ክትርኢ ትኽእል ተኾንካ፣ ሰብ ገለ ክትፈሊ እንድሕር ትኽእል ኮንካ፣ ወይ ልቺ ጠፊኣ ድያ ተወሊዓ ድያ እንድሕር ክትፈሊ ትኽእል ኮንካ፣ ፀሓይ ኣላ ዶ ወይ ፀልማት ድዩ እንድሕር ክትርኢ ኮንካ፣ ራሬት ኣላቶ። ሕጂ ንእሽተይ ይርኢ ማለት። ኣብ ገለ ገለ ከዓ ብልምዲ ከዓ ጮራ ከዓ ኣሎ። ጮራ ክንብል ከለና ከዓ ቁሩብ ናይ ምርኣይ ጮራ፣ ብርሃን፣ ናይ ብርሃን ጮራ ይርኢ እዩ ካብ ምባል ዝተላዕለ እዩ። ሓንቲ ብዙሕ ግዜ እቲ ሕብረተሰብና ዝብላ፣ ንሕና ግን ደይንፈትዋ፣ እቲ ዕውር ዝበሃል ካብ ግእዝ ዝመፀ ቃል እዩ። ኣወረ ካብ ዝብል። ኣብ ትግርኛ ብጠቕላላ ክትመፅእ ከላ ግን ኣምሓርኛ እውን ኣይትፍቶን እያ እዛ ቃል። ዑረት ምስ ኣእምሮ ዝተሓሓዝ እዩ። ምስ ኣእምሮ እምበር ምስ ዓይኒ ዝተሓሓዝ ኣይኮነን። ዕውር እንድሕር ትብል ኮንካ ኣእምርኡ ድሰንከለ፣ ብኣእምርኡ ዘይርኢ፣ ብኣእምርኡ ነገራት ክመዛዝን ዘይክእል እንድሕር ደኣ ኮይኑ ዕውር ይበሃል። ዓይኑ እንድሕር ደኣ ደይርኢ ኮይኑ ግን ዓይነ ስውር፣ ዓይኑ ዝተሰወረ። እዚኣ እያ እታ ብጠቕላላ ተኣሽሙ ከም ትግርኛ ንጥቀመላ። ስለዚ ብዙሕ ሰብ ሕጂ ኣብ ተኣሽሙ ብልምዲ ዋላ ገለ በሃል ይሰምዕ፣ ግን ኣካል ናይቲ ባህልና ስለ ዝኾነ ትም ኢለ ሸለል ኢለ ሓልፎ። ዘጋጥም እዩ ማለት እዩ ኩሉ ግዜ። ክፀርፉ ተደልዮም ከዓ ኣንታ ዕውር፣ ኣንታ ጠንባር ይብሉኻ። እዚ ሕጂ እቲ ኔጌቲቭ ዝሓስብ ሰብ ዝጥቀመሉ ቋንቋ እዩ። ብመሰረቱ ግን ከምቲ ሩማና ሓፍትና ክትብሎ ዝወዓለት፣ ዝኾነ ይኹን ሰብ እንታይ ኢና ንብል ነርና ሲ፣ እቲ ናይ ሎሚ ስንኩል ትማል ጥዑይ ነይሩ፣ እቲ ናይ ሎሚ ጥዑይ ከዓ ፅባሕ ዝስንክል እዩ። ኣብ ዓለም ከይሰንከለ ዝሓልፍ ሰብ ዋላ ሓደ የለን፣ ዋላ ሓደ። መጀመርታ ክንፍጠር ከለና ስንኩላን ኢና ንፍጠር። ምናልባት ኣብ ገለ ቀስ እንዳለ እቲ ኣካላትና ሙሉእ ይኸውን፣ ግን ብኣካል ጥራይ ክንርእዮ ይብልናን፣ ብኣእምሮ ጥራይ ክንርእዮ ይብልናን። ሓንቲ ከም ዝበለቶ ሲ ኩሉ ዓይነት ስንክልና ክፍለጥ ይከኣል እዩ። ንኣብነት እግሩ እንድሕር ደኣ ሰብ እንድሕር ደኣ ሰንኪሉ ናይ እግሪ ስንክልና ከም ዘለዎ ክትፈልጦ ትኽእል ኢኻ። ኢዱ እንድሕር ሰንኪሉ ናይ ኢድ ስንክልና ከም ዘለዎ እንድሕር ክትፈልጦ ትኽእል ኢኻ። ዋላ እዝኒ ኸማን እንድሕር ፀዊዕካዮ እንድሕር ክሰምዓካ ዘይክኢሉ ገለ ፀገም ናይ እዝኒ ምስማዕ ከም ዘለዎ ክትፈልጦ ትኽእል ኢኻ። ኣብ ዓለም ዘይፍለጥ ስንክልና ግን ከዓ እቲ ዝሓሰመ ክሕገዝ ዘለዎ ስንክልና ግን ናይ ኣእምሮ ስንክልና እዩ። ኣይፍለጥን እዩ። ስንኩል ምዃኑ ኣይትፈልጦን ኢኻ ናይ ኣእምሮ ስንኩል። ሕጂ ዋላ ኣብዚ ስራሕና ሕጂ ክነብል ከለና ጀስት ኣብ ዝኾነ ሰዓት ክትጥንቀቕሉ ዘለኩም እቲ ዘይረአ ስንክልና ይብሉ። እቲ ዝረአ ስንክልና ስለ ትሪኦ ክትፈልጦ ትኽእል ኢኻ። ዘይረአ ስንክልና ግን ክህሉ ስለ ዝኽእል ኩሉ ነገር ከም ትሑዝ ጌርካ ኣይትውሰዶ። ሰብ ስለ ዝረኣኻ ኩሉ ሙሉእ እዩ ኢልካ ኣይትውሰዶ። ክትሓቶ ኣለካ። ብኸመይ ክሕግዘካ ይኽእል? ልክዕ እታ ዝበለታ ማለት እያ ሩማና ሓፍትና ክትብለና ዝፀንሐት። ንዝኾነ ዋላ ነቲ ጥዑይ ሙሉእ ኣካል ዘለዎ ኸማንሲ ብኸመይ ክሕግዘካ ይኽእል? ንኣብነት ሓንቲ ሰበይቲ በቲ ቆልዓ ሓዚላ ኣላ፣ በቲ ኣብ ርእሳ ገለ ተሸኪማ ኣላ፣ ኣብ ኢዳ ከዓ ገለ ተሸኪማ ኣላ። ንዓ እንታይ ኢኻ ክትብላ? ክሕግዘኪ ዶ ኢኻ ክትብላ ዘለካ? ምናልባት እዚኣ ጥዒቲ እያ እሞ ደሓን ትርድኣኒ እያ ኢልካ እንድሕር ኡይ ኢልካ ምንጥል ኣቢልካ ክፉእ ርእየ ኢልካ፣ ምናልባት ናይ ኣእምሮ ፀገም ክህልዋ ክእል። ንብረተይ ክትሰርቀኒ ዲኻ ኢላ ወይ ክትተሓሓዘካ እያ ወይ ከዓ ኡይ ክትብል እያ። ንስኻ ዘይፈለጥካዮ ስንክልና እዩ፣ ክረኣየካ ዘይከኣለ ስንክልና እዩ እሱ። ስለዚ ኣብዚታት እውን ክነብል ዘለና ኮይኑ ዝስምዓኒ። ካልእ ግን ናይ ሩማና መዓልቲ እንድያ ሎም መዓልቲ እሳ ከይሻመዋ ናብኣ ክመልሰኩም። ያ፣ ሓድነት ሓፍተይ ናብቲ ዝቕፅል ሕቶታት ክትሕልፍና። ኦኬ፣ እስማዕ ኣለኹ ዶ? ሰምዓክ ኣለና። ሕራይ፣ ሳባ ጓል ከረን መፅያትካ ኣላ እሞ ንዓኣ መድረክ ክህባ። ሕራይ፣ ግርም፣ ንፅበያ ነርና ዓንቶይ ሳባ ጓል ከረን። ከመይ ኣምሲ ብኣና እኳ ከመይ ኣምሲኹም ኢና ክንብለኩም። ብዝያዳ ሰላም፣ ብዝያዳ እንቋዕ ደሓን መጻኺ፣ እንቋዕ ተላለና ሩማና። ጸኒሐ፣ ብጣዕሚ መሳጢ፣ ሓያል፣ በዓልቲ ሞራል፣ በዓልቲ ሓቦ ጓል ኣንስተይቲ ኢኺ፣ ጅግና ዋዕሮ ኢኺ ድማ። ኣብ ኩሉ ንሃገር ስልማትኪ ኢድኪ ኣበርኪትኪ፣ እሞ ድማ ምስዚ ዓሚቕ ዝኾነ ትምህርቲ ክትብና ኣምሲኺ ማለት እዩ። ኣድናቖተይ ይገልጽ። ከምኡ እውን ትርሓስ ሓፍተይ፣ ከም ብጣዕሚ ንፍዕቲ፣ ኩሉ ነገር ንድሕሪት ተመሊሳ፣ ንኩሉ ነገር ቦታታት ከይተረፈ ዘኪራ፣ ናይ 20 30 ዓመት፣ ብዙሕ ግዜ ቃለ መጠይቕ ትገብር፣ ዋላ ኣብዚ እውን ተሳትፎኣ ይርእዮ እየ እሞ፣ ምስኡ ወሲኸ ድማ ንጎተና ክርኢ ከለኹ ሓደ ነገር ይመፀኒ። እዚኦም ስንኩላን ኣይኮኑን። እዚኦም ኣብ ዓድና እኳ ይፍለጥ ድዩ፣ ሲክስ ሰንስ ዘለዎም፣ ሽዱሽተ ስምዒት። ንሕና ሙሉኣት ሰባት ሓሙሽተ ስምዒት እዩ ዘለና። እስኻትኩም ግን ሽዱሽተ ሰንስ ኣለኩም፣ ስምዒት ኣለኩም። በዚ ድማ እቲ ተወሳኺ ብልብኹም እውን ትሰምዑ፣ ተድምፁ፣ ተስተማቕሩ ኢኹም። እዚ ድማ እቲ ኣምላኽ ዝያዳ ብልጫን ሓይልን ሂቡኩም ዘሎ። ስለዚ ስንኩላን ኣይኮንኩም ንስኹም፣ ስንኩላን ኣይኮንኩም። ምስ ሞራልኩም፣ ምስ ኣስተምህሮኹም፣ ምስ ተመክሮኹም ብጣዕሚ ኣድኒቐዮ። ኩሉ ገጣሚ ትገጥሚ ኢኺ፣ መምህር ኢኺ፣ ስድራኺ ደቅኺ ትኣሊ። እንታይ ድምፂ ሰምዕ ኣለኹ? ተወሳኺ ድምፂ ሰምዕ ኣለኹ መስለኒ። ብጣዕሚ ኣድኒቐዮ ኩሉ ነገር ማለት እዩ። ሕጂ ንድሕሪት ተመሊሰ ኣብቲ ናይ ሓሳባት ክትገልፂ ከለኺ ብዙሕ ግዜ ምስ ናይ ህዝቢ ኤርትራ ወይ ድማ ምስቲ ካልቸር ናትና ተኣሳሲርኪ ንስንኩላን ብኸመይ ይርእይዎ፣ ብኸመይ ይገልፅዎ ትነግርና ነይርኪ። እወ ርግፅ እዩ፣ እቲ ሕብረተሰብና ንስንክልና ከም ሓደ ዝጎደለካ ነገር ሪኡ ብሪስፔክት ወይ ድማ እቲ ካልቸር ንዓቢ ሰብ ከይተረፈሲ ኣሎ ኖ ተሸኪሙ ክትከይድ ሓንቲ ኣደ እንድሕር ሪኢኻያ ወይ ድማ ሓደ መንእሰይ ዋላ ዝኾነት ምንጥል ኣቢላ ትስከም እያ። እዚ ግን እቲ ካልቸር እዩ። እቲ ካልቸርና ከምኡ እዩ ድብል። ኣብዚ ከማን ኣብ ደገ ምስ መጻና ኣነ ዝከረኒ ሓንቲ ዓባይ ሰበይቲ ኣብ ኢካ ድያ ገለ ኣቑሑት ገዚኣስ ባዕላ ትጥርንፍ ነይራ እሞ ሓንቲ ካባና ከይዳስ ክትሕግዛ ኢላስ ኣልዕላ ብጣዕሚ ብሕማቕ ዓይኒ ሪኣታ ማለት እዩ ገዲፋቶ። ሕጂ እንታይ እዩ እዚ? እቲ ናይ ካልቸር ፍልልይ እዩ። ሕጂ ኣብዛ ዓዲ ስለ ዘለኹም እቲ ካልቸር ብከምኡ ትርእዮ ኣለኺ። ምናልባት ተፈጥሮኹም እውን ክኸውን ይኽእል እዩ። ከምቲ ከተዕልና ዝጸናሕኺ ኣቦኺ ከይተረፈ ናይ ስድራ ቤት ክዳውንትን ናትክን ክትሓጽቢ ይሓግዛኽን ዶ ገለ ብለኪ ነይሩ ይብልኹ ነይሮም ኣቦኺ። ብሓፈሻ እቲ ሕብረተሰብና ግን ካብ ሓሌት ወይ ድማ ካብ ምኽባር ዝተበገሰ እቲ ካልቸርና ከምኡ እዩ በቃ። ስለ ዝኾነ ካልቸርና ድማ ክንቅይሮ ኣይንኽእልን ኢና። ሕጂ we have to accept ክንገብሮ ኣለና። ግን ኣብዚ መፂና ከምኡ ክንገብር የብልናን እዩ እቲ ጉዳይ። ካልእ ክብሎ ዝደሊ እንድሕር ኮይኑ ስንክልና ኣብ ሜዳ ብኸመይ ንሪኦ ነርና እንድሕር ኢልና፣ መጀመርያ እወ መጀመርያ ሓድሽ ከለኻ ስንክልና ከቢድ ኮይኑ ይስምዓካ። ደሓር ግን ከም ሰብ እንዳተቐራረብካ ምስ ከድካ ካብ ንሕና ንገብሮ ዝለዓለ ስንኩላን ዘበርክትዎ ይበዝሕ ነይሩ። ስለዚ ከም ስንኩል ዳርጋ ዘይትርእየሉ ኣብ ሓደ ሓደ ነገራት ዘይክእሎ ተዘይኮይኑ ስንክልና ከምቲ ዝበልክዮ ናይ ሓንጎል እምበር ናይ ፊዚካል ስንኩል የለን። ናይ ሓንጎል ስንኩል እንተሎ ግን ምስ ኢዱ ምስ እግሩ ከሎ ከምዚ ሃይለ ዝብሎ ዝነበረ ኣነ እውን ሰሚዐ ኣለኹ። ፓልቶክ መፅያ ሓንቲ ኣታ ጠንባር ገለ ክትብሎ ጠንባር እሳ እያ። ምክንያቱም ንነገራት ብትኽክል ስለ ዘይትርእያ ከማን ምስቲ ንህዝቢ ኤርትራ ዝውፅዕ ዝገፍዕ ኣብ ቤት ማእሰርቲ ንንኣሽቱን ዓበይትን ዳጒኑ ብዘይ ፍርዲ ንዘመናት ኣብ ዓባይ ቤት ማእሰርቲ ኤርትራ ቀይርዋ ህዝቢ ዝሳቐ ዘሎ። ሕጂ ነዚ እንድሕር ዘይትርኢ ኮይና ጠንባር እሳ እያ። ግን እንታይ እዩ ሓባል በሎ ከይቀደመትካ ዝዓይነቱ እዩ ናይ ህግደፍ ነገር። ስለዚ ብዙሕ ናብኡ ክኣቱ ኣይደልን እየ ማለት እየ። ብሓፈሻ ግን እዚ ክትብዮ ዝወዓልኪ ኣስተምህርቶ ናይ ብሓቂ ኣድኒቀዮ፣ ናይ ብሓቂ ድማ ደስ ኢሉኒ። ዝያዳ ዝያዳ ከምዚኤን ዓይነት ደቂ ኣንስትዮ ኩላህና ኢደይ ኢድካ ክበሃል ምስ ተጀመረ እቲ ቃልስና ናበይ ገጹ ይዘዝሎ ጥራይ እዩ ከብርሃልካ ዝኽእል። ኣድማዕነቱ እንዳሓየለ ክኸይድ ይረኣየካ ኣሎ ማለት እዩ። ስለዚ ብዙሓት ብዙሓት ገና ዘይወፀ ኣብ ዘረባ ዘይበፅሐ ብኩሉ ነገሩ ግን ኣብቲ ናይ መጨረሻ ደረጃ ዝበፅሐ ብዙሕ ሰብ ኣሎ። ስለዚ ክተባባዕ ኣለዎ፣ ክጠራነፍ ክኽእል ኣለዎ እየ ድብል ማለት እዩ። ሕጂ እታ ምጥርናፍ ድማ ከምፅኣ እንድሕር ኮይነ ሓንቲ ርእይቶ ሂብኪ ነርኪ። ንኣብነት እዚ ጎማ ኮካ ንሰትየሉስ ኣብ ሽወደን ሓንቲ እንተመሊስካያስ ሓንቲ ቅርሺ እያ። ሓንቲ ቅርሺ ንሓደ ሰብ ወላ ሓንቲ ዋጋ የብላን። ምንም ነገር ከማን ክገዝኣላ ኣይክእልን እዩ። ኣብ መዓልቲ ሓንቲ ቅርሺ ዋላ እንተዋፃእና ግን በብዘለናዮ ዞባ በብዘለናዮ ቦታ ዓዲ ኣሽሓት ገንዘብ ክኸውን ይኽእል እዩ። እዚ ኣሽሓት ገንዘብ ድማ ዝሓመሙ ሰባት ኣለውና። ክስቶ ሓሚሙ፣ ክስቶ ከምዚ ኮይኑ ክበሃል ከሎ ኣዋፅእ ንዓባ ኣዋፅእ እዩ እቲ ነገር። እዚ ሕጂ ስለ ዘይሓበርና እዩ። ኣብዚ ከምዚ ናይ ፓልቶክ ንእከበሉ ግን ብዝያዳ ብዝያዳ ከማን ንጎታናይ ክሕብረካ ዝደሊ እዚኣ ናባኻ እያ። ሩማና ከማን ሓያል ዝኾነ ኣብ ከምዚኣ ኣተክሮ ጌርክ ትዛረብ ነርክ እሞ ዝያዳ እቲ ፓልቶክሲ ኣፍራያይ ክኸውን ኣለዎ። ናይ ተዘራባይ ጥራይ ኮይኑ ዘረባ ዝተገድፈ የለን። ኩሉ እዩ ተባሂሉ፣ ኩሉ ድማ በሃል ኣሎ። ግን ክንስጉም ክንክእል ኣለና። ክንስጉም ክብል ከለኹ ሕጂ ተጠራኒፍና ንእቶ ንኩናት ወይ ድማ ሓደ ነገር ንስራሕ ዘይኮነስ ሓደ ለባም ዝጠርነፎ ማንም ኣይነቕንቆን እዩ። ስለዚ ኣብዚኣ ተጠራኒፍና ብምትሕግጋዝ መልክዕ ድዩ ብምፍላጥ መልክዕ ድዩ ብምርኻብ መልክዕ ድዩ ሲ ብዙሕ ነገር ክንገብር ንኽእል ኢና። ስለዚ ሲ ሶሪ ኣንዊሐያ ኸውን እየ ርእይቶ ኮይና ድማ ምክንያቱ ምንም ዝምልኣላ ነገር ስለ ዘይብለይ ብሓፈሻ ደጋጊመ ደጋጊመ ሓይሊ ይሃብኪ ኣምላኽ። ናብቲ ንደልዮ ሽቶ ንክንበፅሕ ኩላህና ኢደይ ኢድካ ተባሂልና ንስጉመሉ ሓይሊ ክበናን ክንጠራነፍን ክንፋለጥን ዝያዳ ይደሊ ማለት እዩ። የቐኒየለይ ኣብዚኣ ክውድእ። የቐኒየለይ ሳባ፣ ብጣዕሚ እየ ደመስግነኪ፣ ብጣዕሚ እየ ከዓ ተሓጒሰ ብከምዚ ምርኻብና። የቐኒየለይ። ኣብዚኣ ሓንቲ ንእሽተይ ነገር ክምልኣልኪ፣ ሓደ ሓደ ነገር ባህልና ኢልና ጎቲትናዮም ዝመፃና ነገር ከማዕብሉና ዘይክእሉ ነገራት ኣለዉ። ከምዚ ሕጂ ዝበልክዮ ንኣብነት ባህሊ ስለ ዝኾነ ግድን ኣይኮነን ክቕፅል፣ ክዕረ ዘለዎ ናይ ግድን ሕጂ ከነዕርዮ ኣለና እምበር ባህሊ ተባሂሉ ካብ ኣቦሓጎይ ነቦሓጎይ ካብ ኣቦኡ ነቦኡ እንዳተወራረሰ ስቲል ከይዱ እዩ። ኣብቲ ጠጠው ክበሃሎ ዝግብኦ ሰዓት ግን ጠጠው ኣቢሉ ክዕረ ኣለዎ። ከምኡ ዝኣክል ሓላፍነት ስለ ዘይተወስደ እዩ ከዓ ስቲል ሕጂ ንኤርትራ ከም ባህሊ ተባሂሉ እንዳረመሳ ዝመፀ እዚ ናይ ስንኩላን ኣረኣእያ ንኣብነት ኣብዚ ሕጂ ሰዓት እዩ ሰብ ኣክሰፕት ክገብሮ ጀሚሩ። ስንኩል ኣብ ፅርግያ ክትሪኦ ወ በቃ ኖርማል ኢሉ እምበር ኣብቲ ቀደም ዘመን ክሳብ ኣብ ቆፎ ዝሕብእሉ ሰዓት ነይሩ፣ መርዓ ዝኽልከልሉ ነይሩ፣ መውትዎ። ሕጂ እውን ስቲል ኣለዎ። ንኣብነት ባላንስ ዘይሓለዎ ኣሎ። ሓደ ስንኩል ወዲ ብምርጭኡ፣ ብናይ ቤተሰቡ ምርጫ፣ ብናይ ወለዱ ምርጫ ድላዩ ዓይነት ጓል ናይ ምምርዓው መሰል ኣለዎ ወይ እውን ናይ ምምርዓው ዕድል ኣለዎ። እታ ጓል ስንክልቲ ኮይና ከዓ ብምርጫኣ ካልእ ዓይነት ወዲ ወይ ንሳ ንዓ ኢንጆይ ክትከውን ወይ ንዓ ዝሰማምዓ ናይ ምምራፅ መሰል ከ ኣለዋ ዶ? ወይ እውን እምቢ ናይ ምባል መሰል ኣለዋ ዶ? እዚታት ከማን ስቲል ገና ዘይተዓራረየ እውን ዘይማዕበልናሉ መደብ ኣሎ ማለት እዩ። ስለዚ ብጣዕሚ እየ ደመስግነኪ። ግን ኣሎ ንእሽተይ ከዓ ነዚ ስንኩላን ክዕረ ዝግብኦ። ንኣብነት ከምዚ ስንኩል ክሓልፍ ከሎ ካብ ድንጋፀ ዝተላዕለ ተንካፊ ነገር ኣብዚ ዓዲ ሕጂ ዲስክሪሚኔት ወይ ዲስክሪሚኔቲንግ እዮም ዝብልዎም። ድሕሪ ኣብ ስራሕ ሓደ ኢሉካ ብዛዕባ ናትካ ስንክልና 10 ሻዕ ኮመንት እንድሕር ሂቡካ፣ ናይ they can you into accept ኣክሰፕት ዝገብሮ ዓይነት ኣይኮንኩን። ኣብ ኤርትራ ግን ኢትስ ኖርማል ካፀ ነገር ስለዝኾነ ክትቃወሞ ይትኽእል ኢኻ። እዚ እንዳበልካ ምኻድ በዓሉ ክንደይ ሳይኮሎጂካሊ ሓንጎልካ ዝትንክፍ እዩ። እሱታት ጠጠው ክብል እየ ዝደሊ ኣነ። እንድዒ ብርእይቶኹም ኣነ ከም ሰብ ግን ኣይገድሰንን እዩ ሰብ ወላ ተፀጊመ ሃሉ ወላ ኣዝዩ ዝኸፍአ ስንክልና ሃልወኒ ዝገልፆ ዓይነት ድንጋፀ ኣይደልን እየ። ካልእ ሓፈሻዊ ሞራል ዝህበኒ ደኣ እምበር ዘደይብ ኣይኮነን በሃሊት እየ ማለት እዩ። ዝገርመኪ ሃይለ፣ እዩ፣ ኣለኹም መስመር? እወ፣ ኣብዚኣ ሲ ማና ሓፍተይ፣ ቀዳማይ ተመክሮና፣ ኣነ ቁሩብ ይበልፀክ እንደ በቲ ስንክልና ዓመታት፣ ሲኒየር ናትኪ እየ ማለት እዩ። ሕጂ፣ ኣብዛ ጉዳይ እዚኣ፣ ኢንፋክት፣ ትብል ነገር፣ ኣብ ዓድና ፈርስት ኤድ ኢና ንብላ፣ ንሕናቶም ዓይነ ስውራን ፈርስት ኤድ። በቃ ምንም ብዙሕ ሓገዝ ዘይትበካ ነው። ዋላ ካብ ከበድቲ ሕማማት ክተድሕነካ ደይ ትኽእል ሰብ በቃ ንዕኡ ክጥዕሞ ክብል ከንፈሩ ዘላግበላ ኢልና ኢና ንገልጽ ኣብቲ ዓዲ። ምናልባት እቲ ሕብረተሰብ ኣይፈልጦ ንኸውን ዓው ኢልና ስለ ዘይንዛረበሉ። ነንሕድሕድና ግን መዓት ፈርስት ኤድ ውዒልኒ ኣሎ መዓልቲ ንብል። ዋ፣ ይህታ ኣበይ ጌርካ ነርካ? ውይ፣ መዓት ፈርስት ኤድ ውዒልኒ። ሕጂ ኣነ ብንእሽተይ ከለኹ እዚ ጉዳይ ለሚደዮ፣ ዋላ ሓንቲ ደሓን እዩ፣ እቲ ሕብረተሰብ ከምኡ እዩ ኢለሲ ከም ተቐቢለዮ ለሚደዮ። ናይ ብሓቂ ግን ስጋዕ ሕጂ ዝገርመኒ ግን ኣደይ ትሓርቕ ነይራ። ኣደይ ስንክልቲ ይኮነት። ምሳይ ክትከይድ ከላ ዝብሉኒ ሰባት ክበዝሑ እንታይ ጎዲልኒ ኢልክን ኢኽን ከምዚ ትገብራሉ ትብለን ትዛረብ። ምክንያቱ ኣብ ስትረስ እትዋ ነይሩ ነደይ ንወላዲተይ ማለት እዩ። እስኻትክን ሲ እንታይ ኢኽን ትብልኦስ እንታይ ጎዲልዎ? እንታይ ኣብ ሓቲትክን ማእከል ንዓኻ? ዕዳጋ፣ ኣብ ማእከል ሹቕ ዝበለ እባ ንዓኻ ዝበልኩ ሰባት ብዙሓት እዮም። ሕጂ ኣይፈትዋን እየ ኣነ። በፍጹም ኣይፈትዋን። እዚኣ ሲ እቲ ሕብረት ናቱ ክስታይ ከውፅእ እቲ ውሽጣዊ ስምዒቱ ከም ዝተሰምዖ ክገልፅ ኢሉ እዩ ዘውፅኣ ዘሎ። ከም ዘይጠቕመካ ከም ዘይጎድኣካ እውን እኮ ፈልጥ እዩ። ንርእሱ ስለ ዝደንገፀ እዩ ዘውፅኣ ዘሎ። ግን ንርእሱ ደንጊፁ ከውፅኣ ከሎ ብጣዕሚ እዩ ዳህሴካ እወ፣ ነይሩ እዩ ንዓኻ ዝገብረካ። ግን እንታይ እዩ ዝገብረካ? ኣይፈትዎን። ጎደሎ ኢኻ እዩ ዝብለካ ዘሎ። በቃ ማለት እወ። ሰብ ኢንዳይሬክትንስ መሰጅ ኣለዎ ዶ? በቃ ንስኻስ ትሕተይ ኢኻ እዩ ዝብለካ። ንስኻ ሲ መስኪናይ ከምዚ ገይሩ እግዚኣብሔር ፈጢርካ በዲሉካ እዩ ዝብለካ ዘሎ ብኻልእ ኣዘራርባ። ሕጂ ብዛዕባ ነብስኻ ከም ትሓስብ፣ ብዛዕባ ነብስኻ ከም ትጭነቕ፣ ኮታ ኣብ ካልእ መዓልቲ ዘይትዝክሮ እቲ ሰብ የዘክረካ ኣሎ ማለት እዩ ብኻልእ ኣዘራርባ። ናብቲ ክትሓስቦ ዘይግባእካ ዝሓለፍካዮ ነገር ናብኡ ይመልሰካ ኣሎ። ሕጂ እዚኣ ፈርስት ኤድ ንብላ ነርና ማለት እዩ። ሓንቲ እታ ካልኣይቲ እታ ተጨባቢጦም መፂኦም ትብልያ ወይ ገለገለ፣ ኣነ ኣብቲ ቤት ትምህርቲ ዓይነ ስውራን ኣብ ራባታ ክንነብር ከለና ብዙሕ ኢኻ ትርኢ። ብፍላይ ካብ ርሑቕ ገጠራት ዝመጻ እሞ ኸዓ ደቂ ኣንስትዮ፣ ኣዕጽምተን ተለዋውዩ፣ ትምህርቲ ኢሎም ኣምጽወን። እንታይ ዓይና ኣቢላ እያ እሞ ትምህርቲ? እንታይ ዳ ኮይና እሞ እስኪ ጠጠው በሊ፣ ጠጠው ክትብል ኣይትኽእልን እያ። ስለዚ ነቲ ጋዕ 8 ወርሒ ኣብ ክላስ ኣይኣትዋን ነይረን፣ ዋላ ወዳት ዋላ ኣዋልድ። ኣብ ውዕሉ ኣብ ፀሓይ እታ ቫይታሚን ዲ ነቲ ዕፅምቶም ከትርሮ ምእንቲ። ኣብቲ ዓድና ከም ዝትፈልጥዎ እቲ ከኒና ሓደ ኣይነብርን፣ ካልሳይ ኣፍልጦ እውን የለን። ዋላ ኣብቲ ደረጃ ቤተሰብ ጥራይ ዘይኮነስ ዋላ ብደረጃ ቤት ትምህርቲ ከማን። ስለዚ እቲ ሓንቲ ዝነበረት ካብቲ ንመሃሮ ዝነበርና ናይ ሳይንስ ናይ ገለ ትምህርቲ ተመኪሮም እቶም መምሃራና እዚ ኣብ ክንዲ ክላስ ዝኣቱ ሓደ 6 ወርሒ ብፀሓይ ይፀሎ ተባሂሉ ፀሓይ ይፅሎ። ፀሓይ ክፅሎ ከሎ እቲ ኣዕፅምቱ እዩ ለምሊሙ እምበር እቲ ኣእምርኡ ደሓን እዩ ደሎ። ከምኡ ዝመሰሉ ካልኦት ሰባት ክመሃሩ ከሎ እሱ ግን ኣብ ፀሓይ እዩ ዝውዕል። እሱ ዝፈጥሮ ካልእ ዲፕሬሽን ከ ኣሎ። ሕጂ ብፍላይ ኣብ ኮሌጅ ኮንካ ክትሪኦ ከለካ ብጣዕሚ ፀገም እዩ። ዋ፣ ስለምንታይ ከምዚ ጌርኩሞ ይበሃሉ። ሕጂ ካብ ርሑቅ ገጠራት ዝመፁ ወለዲ ንምንታይ ኣብ ገዛ ዓፂኹሞ? ዋ፣ ደገ ተውፂናያ ደኣ እሞ እታ ዓባይ ሓፍቱ ከመይ ገይራ ክትምርዖ? ስንኩላን ጥራይ ንወልድ መሲልዎም መውስቦ እንታይ ኢሎም ክመፁና? ስለዚ ዋላ እታ ድበልዓ፣ ዋላ እታ ድሰትያ፣ ዋላ እታ ክሸይን እንተኮይኑ ኣብታ ውሻጠ ጌርና ኣብኣ ኢና በቃ ነንብሮ ነርና። ደይ ሕጅስ ትምህርቲ ኣሎ ምስ ሰብዓና ኢና ኣምፂናዮ። እዚ ይበሃል። ብከምዚ ዝተበደሉ ቆልዑ ኣብ ኤርትራ ብዙሓት እዮም። እቶም ናባና ዝመፁ ጥራይ። ኣነ ኣብ 96 ስጋዕ 99 ስጋዕ ባርካ ወሪደ ናይ ስንኩላን መፅናዕቲ ክገብር ከለኹ ብዙሕ፣ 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 ብዙሕ ዘሰቅቕ ነገር ኢኻ ትርኢ። ኣብ ነብሲ ወከፍ ገዛ እንዳኸድካ፣ ኣብ ነብሲ ወከፍ፣ ክሳዕ ሕጂ ሓንቲ ኣብ ውሽጠይ ሓበን ትኾነኒ ሓንቲ ሰበይቲ ግን ነይራ። ትግረያ ክልተ ኢድ ዘይነበራ ጓል ወሊዳ። ክልተ ኢድ ዘይነበራ። እዛ ኣብ ከረን ድያ? ኣብ ቲቪ ምፅዋ ነይሮም። እወ፣ ጀስ ረኺበያ። እታ ሰበይቲ፣ እታ ኣዲኣ ረኺበያ፣ እታ ቆልዓ እውን ረኺበያ። ንዓይ ሃይለ በጃኻ፣ እዛ ቆልዓ እዚኣ፣ ኣነ ካልኦት ሓንቲ ኣየድልየንን እዩ። እዛ ቆልዓ እዚኣ ሲ ትምህርቲ ድለየለይ ትብለኒ ነይራ። እዛ ሰብ ዓይኒ ነይርዋ፣ ክልተ እግሪ ነይርዋ፣ ክልተ ኢድ ግን ኣይነበራን። እታ ኣዲኣ ብኣፋ ከመይ ገይራ ከም ትስእል ክትምህራ ትፅዕር ነይራ። እሞ ደይ ተማህረት ኣዲኣ ነይራ። እዚ ኣዚኻ ውሱን፣ በቃ ኣዝዩ ውሱን ዝኾነ ነገራት ትረኽቦ እዩ። ብርግጽ ግን ስንክልና ኣብ ኤርትራ ነቲ ስንኩል ጥራይ ኣይኮነን። ነቶም ስድራ ቤት ስንኩላን እውን ብጣዕሚ ሃሳይ እዩ ኮይኑ ዝኸይድ። ብጣዕሚ ሃሳይ፣ ምክንያቱ ኣብቲ ሕብረተሰብ ቅቡል ስለ ዘይነበረ። ሶ ክልወጥ ዘለዎ ነገራት፣ እቲ ሓቅኽን እቲ ዝበልክዮ ባህሊ እዩ። ባህሊ ክትቅይሮ ቁሩብ ክብድ ይብል እዩ፣ ግን ክንቅይሮ ክንፅዕር ግን ናይ ግድን እዩ። ኩላና ኮይንና እዚ ጉዳይ ኣብ ስንኩላን ኣልዒልና ኣሎ መዓልቲ እምበር ኣብ ብዙሕ ነገራት እኮ ኣሎ። ደቂ ኣንስትዮ ኣሎ፣ ኣብዞም ገለገለ ፍሉይ ክእለታት ዘለዎም ሰባት፣ እንተ ብጠቢብ እንተ ብቡዳ ኢልካ ዝመፅእ ነገራት ኣሎ። መዓት ኣግላሊ ዝኾነ ባህልታት ኣሎና እንድዩ፣ ክዕረ ዘለዎ ነገራት እዩ። ብዙሕ ነገራት ኣሎ እሞ፣ ገና ሕጂ እውን ግዜ ክኸይሻሞ፣ ሰለስተ ኣርባዕተ ሕቶ ክንቅበል ኢና ሓድነትና ሓፍተይ። ካልእ መዓልቲ ምእንቲ ክትመፃና ሓፍትና። ያ። ኦኬ። Thank you. ያ። ኦኬ፣ የማነ ኣለኻ ዶ? የማነ፣ የማነ 2020 እንድሕር ኣለኻ ኮይንካ፣ የማነ። ኣለኹ። ኦኬ፣ ናባኻ፣ ናባኻ። ብጣዕሚ ንሮማንያ እዚ ክትቦ ዝፀንሐት እንታይ ይበሃል፣ ኣነ ኣዝየ ከመስግና እደሊ። ምክንያቱ ብዙሓት ዓይነት ሰብ ኮይና ከምዚ ዓይነት ከመስግና እደሊ። ሓንቲ ግን የቐንየለይ፣ የመስግነካ ኣነ ከማን። እስማዕ ኣለኹ ዶ? እስማዕ ኣለኹ ዶ? እወ፣ ትሰምዓካ ኣላ፣ የቐንየለይ ትብለካ ኣላ፣ ትሰምዓካ ኣላ። ያ። እወ። እወ፣ ብጣዕሚ፣ ምክንያቱ ምስ ኣነ እቲ እሳ ዝነበረት ኮይና ስለ ዝነበርኩ፣ እንተፈገንስ ጨጉሪ ኣይትላፅየኒ ኢኻ ዝብላ፣ እምቢ ብላና ነይረን ጨጉረን ንክላፅየን ማለት እዩ። እሳ ግን ክሳብ ኢዳ ኣዋን ተቆሪፃ ማለት እዩ። ሕጂ ከምዚ ዓይነት መጀመርታ ዘመስግና ፃቲ እቲ ኣተሓሳስባ ማለት እዩ። ሓንቲ ግን ዘይተረዳእትኒ ዘላ፣ ኣነ ንኣብነት ሕጂ ከምዚ ስንኩላት ኣብ ቃኘው ኣለዉ፣ ኣብ ቃኘው ነይሮም ማለት እዮም። እቶም ሓደ ስንኩላት ከኣ ኣብ ማይ ሓባር ነይሮም ማለት እዮም። ሕጂ ብዛዕባ እቲ እቶም ብዛዕባ እቲ ምርሻን ግልታት ግምታት እቲ ካልእ ዝመፅእ ሳዕቤን ከይረሳዕና፣ ከም ኤርትራዊ እንታይ ይሓስብ ቦታ በፂሕዎም ኣሎ። እቲ ባር ቢራ ዝሓስብ ምዃኑ ንረብሓ ንዓኦም መስለኒ ነይሩ። ሕጂ ብዚ ሰዓት ከኣ እንታይ ይውረ ኣሎ መሲልካ? ንረብሓ ናቶም ኣይኮ ተቐጢፎም ከም ዝኸዱ እዩ ዝግበር ዘሎ ይበሃል ነይሩ። ግን ኩላትና ግን ናብኡ ኢና ንኸይድ ነይርና ማለት እዩ። ናይቶም ስንኩላት ጠባይ ከዓኒ ድንግርግር ዝብለና ነገር ነይሩ ማለት እዩ። ገለ ሽዑ እኳ ትምህርቲ ስለ ዘይነበርና ንፈልጦ ኣይነበርናን። ኣብዚ እዋን እዚ ግን ከምኡ ዓይነት ሓገዝ ከም ዘሎ ተረዲእና ማለት እዩ። ሕጅስ እዚስ ከመይ ከመይ ከተፃምዶ ትኽእል ማለት እዩ? ምሻለካ እቲ መንግስትስ ኣይሓሰበን ነይሩ ኢልና እንተ ፅባሕ ንግሆ እቲ ዝመፅእ መንግስትስ እንታይ ይገብር? ካልእ ዓይነት ፍሉይ ቦታ እንታይ ኣለኹ? ምክንያቱ ኣነ ንኣብነት ነቶም ኣብ እፈልጦም እየ፣ ኣብኡ ናይ እንዳ ሓሸማ መዓስከር እዮም ተቐሚጦም ነይሮም። ናይ ቀደም ናይ ጣልያን ዝነበረ ማለት እዩ፣ ንዕሚ ሕድስ ኣቢሎም ኣቐሚጦሞም ነይሮም። ሕጂ ስለምንታይ እዞም ስንኩላን ኣብዚ ተቐሚጦም ኢልና ንኹሪ ነይርና ማለት እዩ። ሮማንያ ሓፍተይ ከዓኒ ኣብ ቃኘው ዘሎስ ኣብ ጥቓ ባራ ተቐሚጦሞም ኢልክ እንድሕር ትኹሪ ትኾንክሲ ማለት ኣበይ ዳ እዮም ክኸዱ ማለት እዩ? እዚኣ ንድሕሪ ሕጂ ክንጥቀመላ ማለት እዩ። ኩሉ ሻዕ እቲ ምስንካል ኣሎ፣ እቲ እንታይ ዝበሃል ስለ ዘሎ ሲ ኣብ ከምዚ ከምዚ ክኾን ኣለዎ ኢልና ገለ ከነቕምጠሉ ንኽእል ነገር እስኪ ኣማኽርኒ። ንሕና እቲ ዝበለፀ ቦታ ተቐሚጦም ኢና ንብል ነርና ኣብቲ ግዜ እቲ። ፅቡቅ፣ ፅቡቅ የማነ ሓወይ፣ ክትምልሳ እያ ሩማና ሓፍትና። ሕጂ ሩማና ሓፍተይ ክልተ ነገር እዩ። ንሕናስ ማይ ሓባር እንዳ ሓሸማ እውን ኣይኮነን፣ ሓሸማ ነይሮም ምኾኑ እምበር ኣብ ደርጊ ብዙሕ ግዜ መብዛሕትኦም ተጋሩ ዝነበሩ እዚ ናይ ደዌ ስጋ ነበሮም ካብ ሕብረተሰብ ዝእለይሉ ነይሩ። ብፕሮፌሰር ካርሎ ዝበሃል ናይ ሃንሴንያን ሆስፒታል ኣብቲ ጥቓ ናይ በዓል እንዳ ዓይኒ ሆስፒታል ዘሎ ማለት እዩ ዝነበረ ቀደም። ኣብኡ ከባቢ እንዳ ሃንሴንያን ሆስፒታል ነይሩ። ናቱ ጨንፈር ኣብ ማይ ሓባር ነይሩ። ኣብኡ ገለ ፍሩታታት፣ ገለገለ ባናና፣ ወዲ ባናና ተኺሉ ኣብኡ መዘናግዒ እንዳሰርሑ ሕክምንኦም እንዳተገብረሎም ኣብኡ ተሓቢኦም ካብቲ ሕብረተሰብ ዝግለሉ ቦታ እዩ ነይሩ። ስለዚ ፕሮፌሰር ካርሎ ከምኡ ዓይነት ኣብ ከተማ ምቕማጥ እቲ ሕማም እውን ተላጋቢ ስለ ዝነበረ በቲ ሓደ እቲ ደዌ፣ በቲ ካልእ ከዓ ኣብቲ ቁሩብ እቲ ኣእዳዎም ገለ ይቆራረፅ ገለ ስለ ዝነበረ ኣብቲ ቅድሚ ሕብረተሰብ ከምኡ ክረኣዩ ስለ ዘይተደልየ ናብ ማይ ሓባር ናብኡ ገፁ የስግሮም ነይሩ፣ ክሕቡ እዩ ዝገብሮም ነይሩ። መንግስቲ ኤርትራ ከዓ ልክዕ ምፅእ ምስ በለ ነቶም ስንኩላን ልክዕ ከምታ ፕሮፌሰር ካርሎ ዝገበራ ኣብ ዝሕብኡሉ ቦታ እዩ ወሲድዎም። ማይ ሓባር መሕብኢ ስንኩላን እዩ። እቲ ከባቢ ዋላ ሓንቲ ይነበሮን፣ ጀስት መዘናግዒ ይነበሮ፣ ገለ ይነበሮ። ካልእ ተተረፈሲ ጥጡሕ ፅርግያ ከማን ኣይነበረቶን። ካብ ነፋሲት ናብ ዓላ ናብ ደቀ ምሓረ ትኸይድ ሓንቲ ቀጣን ፅርግያ ጥራያ ነይራ። ካልእ ዋላ ሓንቲ መሳለጥያ ኣይነበሮን ኣብቲ ቦታ። ከምቲ ደጋጊምና ገልፆ ሓጋዚ እውን ኣይነበሮምን። ሓደ ናይ ኣእምሮ ፀገም ዘለዎ ሰብ ነቲ ዕውር መርሖ፣ ነቲ ዓይነ ስውር መርሖ፣ ነቲ ዘይርኢ መርሖ፣ ሓደ ናይ እግሪ ፀገም ዘለዎ ሰብ ነቲ ካልእ ካብኡ ሕይሽ ዝበለ ገለ ይሕዞ። ከምኡ እንዳገበሩ እዮም ነብሶም ድሕግዙ ኣብ ማይ ሓባር ነይሮም ስጋዕታ ኣነ ድፈልጦ እሞ። ስለዚ እንታይ ዝብል ዘሎ ማይ ሓባር እዚ ኩሉ ፀገም ስለ ዝነበሮ እስከ ንዖም ኣይግባእን እዩ ንብል ነርና። ቃኘው ግን ከተማ እዩ፣ መዘናግዕታት ባራት ዘለዎ እዩ፣ ገለ ዘለዎ እዩ እሞ ነዚ እንድሕር ደይደጊፍክዮ ሲ ከመይ ዓይነት ቦታ ዳ እዮም ክነብሩ ዘለዎም ስንኩላን እዩ ዝብለክ ደሎ የማነ ሮማና ሓፍተይ። Thank you። ሕራይ፣ የቐኒለይ። ብጣዕሚ እየ ዘመስግነካ የማነ ሓወካ። ኣብ ቃኘው ዝነብሩ ሰባት ስቲል ብህይወት ዘለዉ ከም ንኣብነት ቴድሮስ ባሕርያ ኣቦ ሰለስተ ኣርባዕተ ቆልዑት ኮይኑ ኣብ ቃኘው ዝቕመጥዎ ገዛ ኣቲኻ ርኢኻዮ ትፈልጥ ዲኻ? ዓንተወይ ክገልፆ ፀኒሐ ልክዕ ከምዚ ናይ ሜክዶናልድ ሽቓቕ እግርካ ብታሕቲ ትሪኦ ብላዕሊ ከዓ ርእሱ ትሪኦ ማለት እዩ። ሕጂ ሳእኒ ናይቲ ሓደ ስንኩል ከም ገለ ተጋጊ ናብቲ ሓደ ገዛ ተኸይዱ ሙርኩስ ገይሩ ተኣበይ ናብ ገዛኻ ከይዱ ስሒብካ እስከ ሃበኒ ድበሉ ወይ ብላዕሊ ሽጋራ ድቀባበሉ። ሕጂ ክትሓስቦ ዘለካ ኣብቲ ኣነ ዝፈልጣ ኣፓርትመንት ኣብቲ ኣነ ዝፈልጣ ሆል ብብዝሒ ዳኣ ነበርኩ። ኣዝየ ዝፈትዎ መሓዛይ ነይሩ የማነ ወዲ የማነ ዝበሃል ነይሩ። ማለት ተስፋ ዝቢ የማነ ዝበሃል ነይሩ። ኣውዶሚን ዘለዎ ቴድሮስ ባሕርያ ምስ ክልተ ደቁ ነይሩ። ለኒን ነይሩ ኣብቲ ካልእ ጫፍ ተጋደልቲ ኣርባዕተ ሓሙሽተ ነይሮም። ክትሓስቦ ዘለካ ሕጂ ለኒን ናይ ርእሲ ማህረምቲ ኣለዎ፣ ኣብቲ ናይ ሄድ ኢንጀሪ ዝነበሮም ሰባት ሕጂ ክቕንዘዉ ከለዉ እሱ ኢኻ ኣብ ግምት ክተእትዎ። እቲ ሓደ እንድሕር ናይ ርእሲ ፀገም ኣትይዎ እሞ ድሕር ተቐንዞ ሓዲሩ ብምልእታ እታ ሎካል እያ ተቕንዞ። እቲ ሓደ እንድሕር ከብዱ ጀሚርዎ ብምልእታ፣ እቲ ሓደ እንድሕር ክሸይን ተሲኡ ብምልኦም እዮም ዝትስኡ። እቲ ሓደ ቆልዓ በኺዎ ተተሲኡ ኩሎም። ሕጂ እዚስ ብልክዕ ንስንኩላን ዝኸውን ድዩ? ሓደ ካብቲ ገዝኦም ንሽቓቕ ክንደይ ሜትሮ እዩ? ወዲ የማነ ብካታተር እዩ ዝሸይን ነይሩ። ካብ ገዝኡ ንሽቓቕ ሲ ለይቲ ሰዓት 1 እንድሕር ክሸይን ክተሲኡስ ናይ ከባቢ 150 ሜትሮ ክኸይድ ሲ እዚ ግቡእ ድዩ ንሓደ ብዓረብያ ኮፍ ዝበለ ሰብ? ኣነ ንባዕለይ ብጥዕናይ ከለኹ ኣብ ገዛእ ኮሮደይ ኣብ ገዛእ ካንሸሎይ ኣብዚ ዘለኹ ኣብ ስደት ካብ መደቀሰይ ንሽቓቕ ሓደ ሓደ ግዜ ድሕር ተፀሊእኒ ኣዝዩ ዝኸብደኒ ሰዓት ኣሎ ንሽቓቕ ክትመፅእ። ከም ካልኣይ ንሓደ ኣብ ኩናት ዝነበረ ሰብ፣ ብኩናት ዝሰንከለ ሰብ፣ ንሓደ ኣዝዩ ኣብ ሽግር ዘሎ ሰብ፣ ህይወት ናይ ካልኡ ሰብ ሜዳ እኮ ካልእ ብተስፋ ትነብሮ እዩ። ናፅነት ክትመፅእ እያ መዓስ እንድዒ መፅያ እያ ናፅነት። ድሓር ግን ሓደ መፅያ ናፅነት ኢሉ ማሕበራዊ ህይወቱ ኩሉ ሰብ እንዳምዳም ኢሉ እንዳገበረ ንሓደ ኣብ መዓስከር ቃኘው ደርቢኻዮ ሰብ ሽቓቕ ብሪጋ፣ ምግብና ብሪጋ፣ ክዳን ምሕፃብ ብሪጋ፣ ኮታስ መዓስከር ክሓስቦ ዝኽእል ነገር ኣነ ስለ ዝሰንከልኩስ ኣብዚ ደረጃ መሓዙተይስ ኣብ ካልእ ኣለዉ ኢሉ እዩ ክሓስብ። ነዚ ሰብ እዚ ርእሱ ነፃ ክገብሮ ዝኽእል ካብ ሓሳብ ሓደ ስራሕ ክፈጥረሉ ዝኽእል ፋብሪካታት ኣብ ጥቕኡ፣ ካልኦት ሰሓቕ፣ ወላ እውን ማሕበራዊ ህይወት ኣሎ። ኮታስ ተስፋ ክህብዎ ዝኽእል ናይ ጎረቤት ቆልዓ፣ ንዓታ ቆልዓ ኢልካ ትልእኮ። ኣብቲ ቃኘው ከምኡ ኣይነበረን። ኣብቲ መዓስከር ቃኘው ናይ ስንኩላን እኮ ብዘይካቶም ስንኩላን ካልእ ዝኣቱ ሰብ ብታሴራ ጥራይ እዩ። ማሕበራዊ ህይወት ኣይነበሮምን። ሓደ እሱታት ኣብ ግምት ከተእትዎ ኣለካ። ድሓር ባር መስተሲ እንድሕር መስተ ንስንኩላን ተፈቒዱ እሞኒ ንኣብነት ሕጂ ኣብ ገጀረት ዋርሳይ ክትከል ከላ እቲ ከባቢ ብምሉእ እዩ ከሲሱ። ዳርጋ ዋርሳይ ብሓይሉ እዩ ተኺልዋ እታ ገዛ፣ እታ ዋርሳይ ትብል ባር። እቲ ሓፈሻዊ እቲ ሕብረተሰብ ኣብኡ ዘሎ ግን ባር ኮይኑ ሰብ ሓዳር ከለና እንዳ ቆልዑ ኢሉ ሓጎስ ዝስምዖ ኣይነበረን። ባር ንምንታይ እዮም ኣብ ቁጠባ፣ ኣብ ሓይሊ ኣየር ክትከይድ ከለኻ፣ ኣብ ካልኦት ቦታታት ንምንታይ ደኣ ባር ደይህቡ? ባራት ናይ ኤርትራ ስለምንታይ ደኣ ስታላ ካብ ከተማ ወፂኡ ባራት ኣብቲ ናይ ዓበይቲ ከተማታት ጎደና ጥራይ ተኣኪቡ? ስለምንታይ ባራት ኣብ ማእኸል ናይ በዓል ገጀረት ገዛውቲ ማእኸል እንዳ ሓዳር ደይገብሩ ደኣ ስለምንታይ ኣብ ቃኘው ገይሮሞ? ምኽንያቱ ማሕበራዊ ህይወቶም ስንኩላን ካብ ቢራን ጥርሙዝን ክሓልፍ የብሉን ዝብል ኣተሓሳስባ ጥራይ እዮም ሒዞም መፂኦም። ስለዚ ቃኘው ንስንኩላን ፅቡቕ እዩ እንድሕር ኢልካ ትሓስብ ኣለኻ ተጋጊኻ። ምኽንያቱ እስኻ ካብቶም ኣቲኻ ዘይትፈልጥ ኢኻ ማለት እዩ። ቃኘው ንስንኩላን ቤት ማእሰርትን ናይ ሕልፈት ቤት ማእሰርቶም እዩ ነይሩ። ማይ ብቦጥ እዩ ድመፆም፣ ቦጥ እዩ ድመልእ ኣብ ላዕሊ። እቲ ሓፈሻዊ ንሻወር ዝኸውን ቦታ ክንደይ ሽቓቕ እዩ ነይሩ ነቲ ስንኩላን፣ ምግብነኦም ከመይ ነይሩ፣ እሱ ኢኻ ክትሓስቦ ዘለካ። እዞም ሰባት ዝሰንከሉ እኮ በዓል ወዲ ሃለቃ፣ ወዲ ሃለቃ እዚ ኣብዚ ዓዲ ዘሎ ምሳይ እኮ መሳልፍቲ እቶም ሕጂ ጀነራላት ብርጌደር እዞም መሳቶም እዮም። ኩላቶም በዓል ለኒን እኮ ምስ በዓል ወዲ ኣፈወርቂ ዝተሰለፉ ሰባት እዮም። በዓል እሳቶም ሕጂ ሲ እቶም ካልኦት ብላንድ ክሮዘር ናይ ኣትዉ ከለዉ እቶም ስንኩላን ኣብ ዓረብያ ኮፍ ኢሎም ክትሪኦም ከለኻ ሲ እንታይ ዓይነት ስምዒት ይፈጥረሎም ኢልካ ትሓስብ? ካብኡ ናብኡ ከዓ ጥልመት ዘይትገብሮ ነገር መብፅዓ ኣይትኣቱን ኢኻ። መንግስቲ ኤርትራ እኮ ንስንኩላን ገዛኹም ሰሪሐልኩም ኣለኹ፣ ሰገን ኮንስትራክሽን ገዛ ክትዕደሉ ቀሪብኩም ኢኹም ተባሂሉ ባዕሉ ኢሳያስ ኣፈወርቂ መሰረት ኣንቢሩሉ ብተስፋ ክሳብ ሕጂ ለይቲ ሎሚ ከይደቀሱ ዝሓድሩ ሰባት እዮም። ናይ ባዕለይ ሽቓቕ ክህልወኒ እዩ፣ ናይ ባዕለይ ዓይኒ ምድሪ፣ ዋይ ሕጅስ ቀሪበ እየ፣ ናይ ባዕለይ ገዛ ክህልወኒ እዩ፣ ናይ ባዕለይ መደቀሲ ኢሉ ዝሓስብ እዩ። እቶም ኣብ ቃኘው ካብ ስንኩላን ዝውለዱ ቆልዑት ኣብ ቃኘው ዓብዮም ከ እንታይ ዓይነት ስእሊ እዮም ክሕዙ? እንታይ ዓይነት ፅልኢ ክህልዎም እዮም መንግስቲ? እሱታት ክተእትዎ ኣለካ። ስለምንታይ ተጠሊሞም ስንኩላና ገዛ ንዕኦም ተባሂሉ? ስለምንታይ 200 ናይ ዝኸፈሉ ሰብ ቦንዳ ተሸይጡ ከ ዝሓተሎም ሰብ ኣሎ? ባዕሉ ኢሳያስ ኣፈወርቂ እኮ ኣጣቂዑ ኣብ ማይ ተመናይ እምኒ መሰረት ዘንበረሉ ንስንኩላን ተባሂሉ ዝተሰርሐ ገዛውቲ ሰምበል ኮንስትራክሽን፣ ሰገን ኮንስትራክሽን፣ ነዞም 200 ምስ ከፈሉ ናይ ወያነ ቦንዳ ተሸይጡ እዩ። እሱታት ኣብ ግምት ከተእትዎ ኣለካ። ስንኩላን ሲ ተጠሊሞም ጥራይ ዘይኮነስ ተቐቲሎም እዮም። ሓንሳብ ጥራይ ኣይኮነን፣ ኩሉ ግዜ እዮም ተቐቲሎም። ያ፣ ሮማና ሃፍተይ፣ ቴንክ ዩ። ወል፣ ሕራይ፣ ሰለስተ ናይ መጨረሽታ ሕቶ ክንቅበል ኢና። ሓድነትና ሃፍተይ፣ ኣይ ኖ እቲ ትንክፍ፣ ሕልናና ዝትንክፍ ፕሮግራም እዩ። ቴንክ ዩ ሮማና ሃፍተይ። ኣዝዩ ኣዝዩ መሰረታዊ ዝኾነ ነዛ ሃገርና ኣብዚ ዘላቶ ደረጃ ንክትህሉ እቲ ውድቀታት እዚ እዩ። እዚ ኸ ኩሉ ግዜ እዚ ክመፅእ ኣለዎ። ብዙሕ እውን ኣይነልዕሎን ኢና ንሕና ኤርትራውያን። ኣግሂደ ክነግረካ፣ ኣብዚ ሰዓት እዚ ካልኣይ ግዜ ዝደግሞ ዘረባ እዩ። ኣብዚ ሰዓት እዚ ሲ ኣነ ጠጠው ኢለስ ንኤርትራ ዕጥቂ ዓጢቐስ ዶብ ክሕልው እየ ዝብል፣ ወይ እውን ኣነስ ጠጠው ኢለ ከም ሩማና፣ ኣነ ጠጠው ኢለ ከም ወዲ ሃለቃ፣ ኣነ ጠጠው ኢለ ከም ትርሓስ፣ ኣነ ጠጠው ኢለስ ዋጋ ክኸፍል እየ ዝብል ሰብ ህሉ ኢልካ ትሓስብ? የለን። ስለምንታይ እዩ? ንሕና ስእሊ ኢና ነዚ ናይ ሕጂ ዘሎ ሕብረተሰብ። ምሽ ቀደም ሜዳ ክወፁ ነዞም ናይ ዋርሳይ ነይሮም፣ ምክንያቱ ኣብ ሜዳ ከለዉ ፅቡቕ ስእሊ ሒዞም ስለ ተጋደልቲ ክኣትዉ ከለዉ ዝተደራበሸ ወይ ዝተበለለ ስእሊ ይነበሮም። ሽዑ ቀዳማይ ዝረኣየ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ፣ ሻውዓይ፣ ሻሙናይ ፊፉ ኣይከደን። ክምበሺ መሊኡ ሳዋ ተባሂሉ፣ ሳዋ መሊኡ ተባሂሉ ተፃርዩ ካብ ሳዋ ዝምለስ ሰብ መሊኡ ነይሩ ብዕድመ። ንስኻ ሓፂርካ ሕፅር ዝበለ ተሪኦም ተሰራዕ ኣብሉኻ። ሻድሻይ ዙርያ ዘከረኒ ኣነ፣ ተሰራዕ ኣብሉ ይሰርዑኻ። እንድሕሪ ሓፂርካ ንስኻ 18 ይመላእኻን ኢሉ። ኣነ መሊአ ኢሎም ወጠጥ ብሉ ነይ መላእኻን ከም ብሓድሽ መኪና ፅዒኖም ካብ ሳዋ ነስመራ ዝመልስዎም ሰባት ነይሮም። ሶ ኣብኡ ሰዓት ክትሪኦ ኣለካ እቲ ባላንስ ናይቲ ሕብረተሰብ ካብ ከመይ ደረጃ ናብ ከመይ ወዲቑ። ኣብ ሽዑስ ባዕሉ እኮ እዩ እቲ ቫልዩ ናይቲ እምነቱ ኣጉዲሉ። ገበን እንድሕር ገይሮም ስንኩላን ኣነ ፈራዳይ ኣይኮኑን ናብ ህዝቢ የውርዶ ኢሉ እንተትሓስብ ህዝቢ ባዕሉ ሓላፍነቱ ምተሰከመ ነይሩ። ሕጂ ህዝቢ ይበዲልና እምበር መንግስቲ ይበደለና ምበሉ ነይሮም። ስንኩላን ብኢዱ ኣትይዎ። ሶ ኩሉ ግዜ ኣብ ህዝቢ እንድሕር ተውርዶ ኮንካ እስኻ ሪስፖንሲቢሊቲ ኣይትስከምን ኢኻ። ፓርት ናይቲ ፖለቲካ ኮንካ ናብ ህዝቢ። እዘን ኩለን ምዕቡላት ሃገራት ከዓ እቲ ሓላፍነት እቲ ውልቀ ሰብ ወይ እቲ ፓርቲ ዘይኮነ ህዝቢ እዩ ዝስከሞ። ገበን እንተገይሩ ናብ ህዝቢ ክንደይ ክፍረድ ኣለዎ ባዕሉ እዩ ዝውስን እቲ ህዝቢ። ኣብ ሽወደን ሕጂ ቴሮሪስት ሰባት ካብ ኣፍጋኒስታን ዝመፁ ክንደይ ሰባት ዝቐተሉ ኣለዉ። እቲ ህዝቢ ክንደይ ከም ዝብየኑ ባዕሉ እዩ ወሲኑ። ህዝቢ ሲ እንታይ ከም ዝኸውን ዲፖርት በልዎም ይብል፣ ቅተልዎም፣ ኣብ ፅርግያ ኣውፅኦም ይብሉ፣ እሰርዎም። ባዕሉ ሕጂ እቲ ፅልኣት ኣብቶም ከምኡ ዝገብሩ ሰባት ሕጂ እቲ ህዝቢ ስለ ዝውስን ባዕሉ ትሪኦ ኢኻ፣ ሳይድ ሪኣክት ናቱ ናይቲ ህዝቢ ትሪኦ ኢኻ። ሕጂ G15 እዚ ገይሮም ኢሉ መንግስቲ እኮ ቃል ብቓላት እታ ድገበርዋ ልክዕ ምስ መስረጃ እዚኣ ገይሮም ኢሉ ተዘቕርቦ ወላ ህዝቢ እኮ ክሳብ ሕጂ ተዝኣስሮም ኣሲርካዮ ኢሉ ዝኸትሶ ሰብ ኣይምነበረን። ብስቕታ ሓሊፉ። ናይ ስንኩላን ከ እንታይ ገይሮም? ናይ ስንኩላን ስንኩላን ከም ዝገብሩ ኣለዉ ህዝቢ ፍረዶም ባዕልኻ ንህለው መፅኦም ንኸተማ ተዝብሎ እዚ ኩሉ ሸበብ ኣይመፀን ነይሩ። ሪስፖንሲቢሊቲ እንድሕር ክትስከም ትኽእል ኮንካ ባዕልኻ ውሳነ ትወስድ ትኾንካ ሪስፖንሲቢሊቲ ናይ ምስካም ሓላፍነትካ ኣለካ። እሱታት ኣብ ግምት ክኣቱ ኣለዎ። ያ፣ ሕራይ ሓድነትና ናብ ዝቕፅል ሕቶ በለ ክንሓልፍ። ኦኬ፣ ፍሪ ተወደድ ኣለኻ ዶ? ፍሪ ኣለኹ፣ ኣለኹ ሓድነትና። ከመይ ውዒልኪ? ኩልኹም መርሓባ፣ መርሓባ፣ ደሓን ዶ? ቤላ፣ ቤላ። ኣሶ፣ ሰላማት ክብርቲ ጋሻ፣ ዋዕሮ ዋርሳይ፣ ሮማና። ኣነ ኣባል ሸውዓይ ዙርያ እየ። ዳርጋ ደቂ ዙር ኢና። ያ። ያ፣ እቲ ኩሉ ህይወት ክትብልዮ ዝጸናሕኺ፣ ብኡ ስለ ዝሓለፍናስ ኣብ ክስታይ ኣቲኽና፣ ምሻለኪ ኣብ ሪዋይንድ ጌርናያ እታ ካሴት ናይ ዲክታቶር፣ እ?